يوم تكخت سيفهم يوم تدحمنا عخي على المراية بحر زمناتي ويكري كان يوم تكخت سيفهم يوم تدحمنا عخي تجنا مريات بحر زمناتي ويكري كان يوم تكخت سيفهم يوم تدحمنا عخي تجنا مرية بحر زمناتي ويكري كان يوم تكخت سيفهم يوم تدحمنا عخي عرق العيسى الذي تتحلي وبعرر بيسى الذي تحري صحن بليسى الذي تمري أبعم بليسى الذي أكلي والبينو مقر عوض حالة تتتني بهم قدنو سدل لي عريمة من توزى مسكري عندي حلال مريم ودهيتنا تنمد لبن تماليسو سكتنا تنسو كما خخر تجري كيدان كدير عندي حلال مريم ودهيتنا تنمد لبن تماليسو سكتنا تنسو كما خخر تجري كيدان كدير سلام تخطاتلتنا هذا الشانل كما يتخونوا تبوك تكونوا ناي ووترو تمليتنا بحقنانيو لومون كم ووترو العلا قداس النزلوم زبلنا يم زيناتات كاب كل كرنانا علم حزنا لكم دبخيلنا لنا كم ووترو نخلنا كم هرن كان نغاق حنزخل أقداس النزلو زبلنا يتمرتاتنا حزنا لكم نغرب نايلومي أرسي نوشتا وعدي أبوشتا عد زكات مزلو كنتات بفلا يدما نوعلا أب أسمرا زكايت زلو زدهسس سفي زغنا مدب كلوني كنا قدمنا بعالم درجة انتهي كايرالو انت فليتنا ترايتنا عدنا نخنا استماغرو ترقم كبنا زغل مرداتا سفح زبالة مرداتا تسبب كم زفرس بلوغام زتعاص وي ابحد ابسبي بنجر ترى كنت مدى يكون عالم بسفي يكون ريا كن كلالنا نقول له خطفلت لك تصب قدمه نعدخا تحاسب لك كوميت على مانايز شانل لايك مقبار سبورت مقبار دقفناتكم هبد ما قداسنت كلوي اب كبابينا ونكن فتشينا ስለዚህ ብቁጠባ ብፖለቲካ ብኩሉ መንገዲ ክፀልውና ዝኽእሉ ኩሉ እዚ ሓበሬታ ብዘምፅኦ ዝተኻለ መጠን ንዓና ኣብ ውሽጢ ዓዲ ንዘሎ ይኹን ኣብ ደገ ኣብ ዝተፈላለየ ዓለም ተሰዲድናን ዘለና ኣብ ሂወትና ከምኡ ድማ ንከባቢና ንክንርዳእ ክሕግዘና ዝኽእል ዝበልኮ እዩ ናትኩም ደገፍ ድማ ልዑል ኣገዳስነት ኣለዎ ንዞባና ድማ ዝያዳ ኣተኩሮ ዝሃበ ሓበሬታ ከብየ ዝፍትን ናይ ሎሚ ኣርእሲ በዚ ክንጅምር ኢና let's start here. Breaking news now, Elon Musk has called on Nigel Farage to resign as leader of the Reform Party. In the last few moments, he has posted on X saying the Reform Party needs a new leader. Farage doesn't have what it takes. The Reform Party needs a new leader. Farage doesn't have what it takes. Okay. أبزي من البات إيلون ماسك كبحال كله بزعو كزي أبزي channel يكون دارجا أب سوشيال ميديا يعني إيلون ماسك كيسمعك كتحلف كبير يبزوانزي بتحد انت ديس عن حكا بتحد ناي كامباني ناتو تسلا بركناتا سماي بتشو قال غلوص انا بتدما سبيس اكس منكر كورن سماي سريد بتدما نيورالينك زبلا بامرو غلازو نجر تري بتخال بورين كامباني مريز خطا لو يبلو خاصن هيلوم انترنت امل عالم بحسر واغا زب كامباني ناتو ستارلينك لو يبلو سلازي ايلون ماسك بزخونه يكون شاف قبل علي دما اكس بحال سوشيال ميديا دما كنت كم دار وين ايلون ماسك قدامه يا بوست زغبريو حتى جيف بيزوس نفلت نايتي ናይ ፈረንሳ ሃብታማት ኣለዉ ናይ ገለ ብዛዕቦም ወላ ሓንቲ ንፈልጥና ምክንያቱ ገንዘብ ጥራይ ዘለዎም ዶን ፋይንድ ደም ነዞም ሰባት እዚኣቶም ቢል ጌትስ ሃብታም እዩ ወላ ዓለን ታሕትን ክብል ገለበለት በትን ንሰምዐ ኢሎን ማስክ ግን ዳርጋ ክሰግሮ ዘይትኽእል ዓይነት ሰብ እዩ ንኣብነት ኣነ ንኢሎን ማስክ እንታይ ኣሎ ብዛዕባ ኢላ ይኮንኩን ዝርኢ ኣብ ኤክስ ተጠቃሚ ስለ ዝኾንኩ ናይ ኢሎን ማስክ ድማ ናይ ግድን ክመፀካ ቦ ብሚልዮናት ዝረአ ስለ ዝኾነ ኣብዘን ዝሓለፋ እዋናት ድማ ብዛዕባ ኤሮፓ ይተፀሊሉ ዘሎ ብፍላይ ድማ ኣብ ዩኬ ዝበሃል ዙም ገይሩሎ ኢሎን ማስክ ማዕረቲ ንዓለምና ክቕይር ዓቕሚ ኣለዎ ንብሎ ዘለና ማዕርዩ ድማ ንፖለቲካታት ክፍንቅል ከም ዝኽእል ተረዲይዎ ኣሎ
اجي اتزعبي متقعتناتو دما قدامي نجر ذهبت من عالمنا يو كاب مبزحت المنقستاتنا عالمنا ذهبتم حيلي زلوا سلازي هابتني بين دما اخولا يكون انت حلكها زنا لو تقبلنا تالو تفتاونا تالو سعبت لو لعل كل دما نسو زقو هاصرو بلاتفورم لو بلوك تقبري تخليها هاجر زخونت هاجر ني اكس كتعصو كتفتن تخليها كاب حليف كاغن ني لما ماسك تطو كتبلو تخل منقد بتاع مكبيدي مغنياتو من سيات عمل عالم زلو سلد فتوو سلازي فتوو نسو دما نتهم يطعموني يمزبلو حساباتو قنع مخانو فليتو كوم دما انصارو هذا نجار نخدجبر كم زي تخل جيريزات كعكة معناته كفالنا حكي نحد حبرتسب حكنا عايز مثلا نزبلون السوق أنا كريه خلق مالتيو بزحنا جرات كوز في الحساب قال لنا بزو وانزي جن نسو نعيت مثلا نكر اعتياء زبالك زارب كله اتهز بلاد له حسوت هيكونتن بزو خوني يكون ايفيدنس ما حساوي ويتغاجيل لقط ولا يتغلق تاسوز بلاد له قلنا تحجر بفلا إنه تزول سيستم بفلا إذا ما نزول بتحرم جرات جنة تحجر تقوزات يروم زنبرو حقوقهم كسبرهم محيلو استبقى سيد مثل زلوا اجي نيروبا أمريكان يحرم سلزلوا وين نتستابليشمنت يحرم سلزلوا تصبوا إنه دق فلنا the same mentality تتقيموا أبزحت هجراتنا أفريقيا تخيدقن زقوا أصر حيل كل يكونن شو እንታይ ዝኹሉ ደዛርብ ዘሎ ምናልባትና ሓደ ናይ ራይት ዊንግ ናይ የማናይ ክንፊ ፖለቲከኛ ኔል ፈራጅ ዝበሃል ገንዘብ ክበካየ ኣብ ፖለቲካ ናይ ዓዲ እንግሊዝ ኣብ ተራ ክፃወት ክብሎ ፀኒሑ ሕጂ ድማ ገዲፍዎ እንታይ ተራ ኣለዎ ክትብሉ ትኽእሉ እዮም ኖ ንኩሎም ኣብ ዓዲ እንግሊዝ ዘሎ ፖለቲከኛታት ይሸራራ ኣቢልዎም ዘሎ ኣብዚ ባዕሎም ናይ ብሓቂ ከስተማስሉ ከሎ እንግሊዛውያን ኣብ ስምዖ I don't think either of us, or certainly I could never have anticipated that he would use it to basically become one of the big power players in British politics. That's obviously not his only aim, but it is something that he's done. It's extraordinary, isn't it? And the range of chaos going forward seems as unpredictable as that going backwards. You know, I don't think any of us would have guessed that he would be widely credited with winning Trump the election. I don't think any of us would have anticipated. ሕጂ እንታይ እዮም ዝብሉ ዘለዉ ብሓፈሻ እንታይ እዩ ደሊልና ዘሎ ወላ ሓንቲ ክርድኦም ኣይከኣለን ዘሎ እንታይ ትፀገም ናይ ኢሎን ማስክ ኣንጻርና ኣብ መዓልቲ ኣብ ሓደ መዓልቲ ኣበናይ ዕለት ማለት ኣይፈለጥኩን እምበር ከባቢ 20 ዝኸውን ፖስት ገይሩ ነይሩ ሼር ይገብር ነይሩ ፖስት ዘይኮነ ሼር ብዙሕ ቪድዮታት ብፍላይ ናይቲ የማናይ ክንፊ ዝበሃል ሮቢንሰን ቶማስ ሮቢንሰን ድዩ ዋላ ገለ ዝበሃል ቶኒ ሮቢንሰን ይመስለኒ እዚ ሰብ እዚ ብዛዕባ ፓኪስታናውያን መበቆል ዘለዎም ደቂ ኣንስትዮ ዝዕምፁ ዝነበሩ ዶኩመንታሪ ገይሩ ነይሩ መስለኒ እዛ ዶኩመንታሪ እዚኣ በቲ ኢስታብሊሽመንት ናይ ዩኬ ፎር ዋትኤቨር ሪዝን ከም ትዕበጥ ተገይሩ እቲ ሰብ እቲ ድማ ኣኽራሪ ስለ ዝነበረ ተባሂሉ ኣብ እስር ቤት እዩ ዘሎ ነዚ ሰብ እዚ ካብቲ እስር ቤት ኣውፅኡ ፕራይም ሚኒስተር ናይ ዓዲ እንግሊዝ ክገብሮ ይደሊ ከም ዘሎ እዩ ሕጂ ኢሎን ማስክ ዝዝረብ ዘሎ እቲ ከዓ ውፁእ የማናይ ክንፊ ልክዕ ከም ደገፍቲ ናይ ዶናልድ ትራምፕ መብዛሕትኦም ደገፍትናቱ extreme right wing እዮም of course ንሱ ነቲ extreme የማናይ ክንፊ ጥራይ ሒዙ ክዕወት ከም ዘይክእል ስለ ዝፈልጥ ዝነበረ ነቶም ኤክስትሪም ሒዝዎም ኣብ ማእከል ድማ ንኣታቶም ሒዙ ቁሩብ ናብ ማእከል ገፁ ክቐርብ ክኢሉ ምክንያቱ ኣብቲ ማእከል ዘሎ እንተደይሒዝካ ኣብ ሓደ ሃገር ፖለቲካ ክትዕወት ኣይትኽእልኒ ኢኻ የማናይ ጫፍ የማንን ጫፍ ፀጋምን ኩሉ ግዜ ውሕዳት እዮም ንዖም ሒዝካ ፖለቲካ ዓብ ተራ ክፅወት ከቢድ እዩ እቲ ፀገም ሕጂ ኮይኑ ዘሎ እቲ ጫፍ የማን ዝበሃል ዝነበረ ሎሚ ዝሰፍሐ ኮይኑ ኣሎ ካብቲ ጫፍ ናብ ማእከል መፅኦም ኣለዉ እቲ ማእከል ዝነበረ ንባዕሉ ነቲ ብፀጋም ዝኽየድ ዝነበረ ፕሮፓጋንዳ ናይ ግብረ ሰዶምን ናይ ገለን ስለ ዝፀልኦ ጠቕላላ ወላ ከምኡውን ናይ ግብረ ሰዶም ጥራይ ዘይኮነስ ቢግ ጋቨርንመንት መንግስቲ ኩሉ ነገር ክገብር ንኩሉ ክቆፃፀር ዝኽእል ንኩሉ ንመንግስቲ ዘይፈቱ ዘበለ ድማ ብኩሉ ክዓፅዎ ታክስ እናብዝሐ ሰፊሕ ዝኾነ ቢግ ጋቨርንመንት ማለት ናይ ፀጋም ኮንሰፕት እዩ እቲ ናይ ፀጋም ኮንሰፕት ድማ ናይ ፀጋማይ ፖለቲካዊ ክንፊ ዓብይ መንግስቲ ኩሉ ክገብር ኣለዎ ዝብል ናብ ኮሙኒዝም ድማ ዝኸይድ እቲ የማናይ ድማ መንግስቲ ዝኾነ ይኹን ሓይሊ የብሉ ክህልዎ የብሉን ዝብሉ ድማ ብየማን ነይሮም ስለዚ ኣብ ዝሓለፈ ዓመታት ፀጋም እናሓየለ መፅኡ እቲ መንግስቲ ድማ እናሓየለ ይመፅእ ነይሩ ሕጂ ናይ መንግስቲ ፍግዕ ስለ ዝበሎም ብኮቪድ ገይሩ ምስ ተፈንጀረ ድማ እቲ ጉዳይ ኣብዚ እዋን እዚ በቲ ፀጋም ዝነበረ ወላ እውን ኣብቲ ማእከላይ ክንፊ ኮይኑ ናብ ፀጋም ገፁ ዘዝዩ ዝነበረ ብምሉእ ኤክስ ወሲዱ እቲ ህዝቢ ብፍላይ ድማ እቲ ንኡስ ወለዶ ናብቲ የማን ከይዱ ኣሎ ካብ መንግስቲ ተስፋ ከም ዝቆረፀ ምክንያቱ እቲ መንግስቲ ገንዘብ ሂቦሞ መዓት ገንዘብ ሂቦሞ እንታይ ገብሩ የብርዮሞ ኣብ ፈቐዶ ኩናትን ዕግርግርን ከጥፍዎ እቲ ገንዘብ እምበር ናብ ህዝቦም ኢንቨስት ገይሮም ሂወት ናይቲ ምዕራባዊ ዓለም ናይቲ ተራ ህዝቢ ክቕየር ስለዘይተራየ ስለዚ እቲ መንግስቲ ዓቕምናቱ ድሩት ይኹን ውሑድ ገንዘብ ይውሰድ ንሕና ገንዘብና ሂወትና በዓልና ቴኬር ክንገብሮ ንኽእል ካብ መንግስቲ ኣሚንካን ማይ ሓቆንካን ሓደ እዩ በኋላ ዘራርባ ንመለስ መንእሽተይ ኣብዚ እቲ ናይቲ ቁሩብ ባክግራውንድ ክበኩም ኣብዚ X from Elon Musk. Mara Cohen joins yet again. Elon Musk tweeting or Xing about British politics.
Okay, Abzi, حسب and other members of his government, but now seems to be falling out with who we thought was his ally, Nigel Farage, and the Reform Party, who he had seemed to be so in favour of. What happened to go to the with role? Last few days, there's been a lot in the news about grooming gangs. This is a story that has been we've heard about over the. So እዚኦም እዮም እቶም ፖለቲከኛታት ብየማኑን ፀጋምን ዘለዎት ኢሎን ማስክ ክሕግዞም ዝበሃሉ ዝነበሩ ሰባት ማለት እዩ። ሕጂ ኣብዚ ክንርድኦ ዘለና ኢሎን ማስክ ሃብታም ጥራይ ኣይኮነን ዘሎ ናይ ኣሜሪካ ፕሬዚደንት ዶናልድ ትራምፕ እንድሕሪልና ዶናልድ ትራምፕ ድማ ቀረባ ማሓዙን ዓርኩን እዩ ኮይኑ ዘሎ ኣብዚ እዋን እዚ ኦፍ ኮርስ ኢሎን ማስክ ንዶናልድ ትራምፕ ነዝግበረለይ ይብለ የለን ንሱ ነፍሱ ዝኸኣለ I don't know ኣብ ገለ ግዜ ከጋጥም ከም ዝኽእል እኳ ድጥርጥር ኣለና እንዲና ኣብ መንጎ ኢሎን ማስክን ዶናልድ ትራምፕን እውን ውግእ ክለዓል ይኽእል እዩ ምናልባት ባእሲ ክፍጠር ይኽእል ይብሉ ኣለዉ ኣብቲ ባእሲ እቲ መን ዝያዳ ክሕይል ይኽእል ዊ ዶንት ኖ ማለት ፖለቲከኛ ኮይንካ ምዕራብ ዓለም ዘለካ ሓይሊ ብጣዕሚ ድሩት እዩ ሚድያ እዩ ዝለዓለ ሓይሊ ዘለዎ ኢሎን ማስክ ድማ ዝሓየለ ሚድያ ኣብ ኤክስ ሒዙ ኣሎ ርኢቶናቱ ብሚልዮናት እዩ ዝረአ ዘሎ ስለዚ ንሚልዮናት ሰባት ክፀሉ ዝኽእል ሓይሊ ስለ ዘለዎ ከምኡ ድማ ዝተፈላለየ ምንጭታት ባዕሉ ይኮነን ዝፅሕፍ ካልኦት ሪሰርች ገይሮም ቪድዮ ምስ ቀረቡ ንዑ ሼር ትገብሮ ስለዚ እቲ ዘቕርቦ ሕሶታት ወይ እውን እቲ ኣርጊመንት ስነ መጎት ንሱ ዘቕርቦ ፖለቲከኛታት ከማን ነፍሶም ክምክቱ ኣይክእሉን እዮም ከቢድ እዩ ንዓታቶም ስለዚ ሓሶት ወይ እውን ጌጋ ሓበሬታ ኣይኮነን ዘምፅእ ገለ ክፋል ሕብረተሰብ ዝቕበሎ ገለ ሕብረተሰብ ግን ክቕበሎ ዘይክእል ግን መሰረት ናይ ሓቂ ዘለዎ ጭብጢ ዘለዎ ሓበሬታ እዩ ዘቕርብ ሕጂ ኣብ ከምኡ እቶም ፖለቲከኛታት ናይ ኤውሮፓ ይኹኑ ናይ እንግሊዝ ወላ እውን ናይ ኣሜሪካ ክዛረቡ እዮም ዝኽእሉ እምበር ኣንፃሩ ዝኾነ ይኹን ሕጋዊ ስጉምቲ ክወስዱ ዓቕሚ የብሎምን ወይ እውን ነቲ ቀደም ዝነበሮም ስልጣን ገይሮም ተጠቒሞም ብሎክ ክገብርዎ እዮም ዝደልዩ ነይሮም ሕጂ ግን ንሱ ዶናልድ ትራምፕ ስለ ዘለዎ ከምኡ ብሎክ ገይሮም ኣብ ፖለቲካ ክቕፅሉ እውን ኣይክእሉን እዮም ኣብዚ ሓንቲ ከረዳእኩም ዘለኒ ገንዘብ ኣብ ፖለቲካ ተራ ከም ዝፃወት ኩሉ ሰብ ይፈልጥ እዩ ከምዚ ናይ ሎሚ ግን ግሁድ ኮይና ኣይፈልጥን እዩ ኢሎን ማስክ ኣብ ዓዲ እንግሊዝ ከባቢ 100 ሚልዮን ገንዘብ ሂቡ ነቲ ፖለቲካ ናይ ዓዲ እንግሊዝ ክቕይሮ ከም ዝኽእል እዩ ትዝረብ ነይሩ በዚ ብየማኑ ኣብቲ ኢሎን ማስክ ንየማን ዘሎ ትሪእዎ ዘለኹም ኒል ፈራጅ ዝበሃል ሓደ ቀደም ንብሪጣንያ ካብ ኤውሮፓ ሕብረት ንክትወፅእ ዝገበረ ወፂእ ኣብዚ ሕጂ ድማ ኣብቲ ስልጣን ክመፅእ ዘይከኣለ ግን ንክመፅእ ዕግርግር ዝገብር ዘሎ ሰብ እዩ ሕጂ ንዑ ተጠቒሙ ናብ ፖለቲካ ከምፅኦ ኢልዎ ነይሩ እንተኾነ ክልቲኦም ካ ስለተባሱ ሕጂ ኢሎን ማስክ እንታይ ኢሉ ፖስት ገይሩ እዚ ፈራጅ ዝበሃል ብትክክል ንዓዲ እንግሊዝ ክቕይራ ዝኽእል ሰብ ስለዘይኮነ ካልእ ሰብ ድለ ኢልዎም ንዑ ጉሒፍዎ ማለት እዩ ተቐይሙ ጉሒፍዎ እዩ ዝበሃል ዘሎ ናይ ብሓቂ ዘገርም እዩ ገንዘብ ክሳዕ ክንደይ ሓይሊ ከም ዘሎ ገንዘብን ሚድያ እንድሕሪ ሒዙ ሓደ ሰብ ድማ ከም ኢሎን ማስክ ዝደለዮ ክገብር ዝኽእል እዩ ስለዚ ኣብዚ እዋን እዚ ኢሎን ማስክ እቲ ፕራይም ሚኒስተር ናይ ዓዲ እንግሊዝ ኣቕልፆ ይብወቐኒዩ መሊሱሎ መልስናቱ ክንሰምዖ ኢና ስለምንታይ እየ ደስማዓኩም ዘለኹ ክንዲ ምንታይ ተራ ናይ ኢሎን ማስክ ኣብ ፖለቲካ ናይ ዓለም ዓብ ተራ ቅድሚ ሕጂ ኣብ ብራዚል ነቲ መንግስቲ ልቡ ጥፊኢሉ ነታ ኤክስ ትበሃል ዓፅዮማ ኣብ ብራዚል ነቲ መንግስቲ ናይ ብራዚል ልቡ ጥፊኢሉ እዚ ልቡ ምስ ኣጥፈአሉ ነታ ኤክስ ትበሃል ንክልተ ሰሙን ዋላ ንወርሒ ብሎክ ገይሮማ ንብረት ናይቲ ካምፓኒ ወሪሶም ሒዞም እቲ መንግስቲ ማለት እዩ ክሳብ ሕጂ ኣብ ባእሲ እዮም ዘለዉ ድሕሪ ክልተ ሰሙን ገለ ህድእ ኢሉ ኢሎን ማስክ እታ ኣፕ ድማ ከፊቶማ ማለት እዩ ኣብ ዓዲ እንግሊዝ ከምኡ ክገብሩ ይኽእሉ ዶ እቲ ፀገም እቲ ፕራይም ሚኒስተር ኣብ ዓዲ እንግሊዝ ዘሎ ካብ ነቲ ፕራይም ሚኒስተር ንኢሎን ማስክ ዝፈትውን ዝኣምኑን ይበዝሑ እሱ እቲ ፀገም ዝእመኑ ፖለቲከኛታት የለውን ድሓርካ ምልስ ኢልካ እንተራኻዮ ኣብ ምዕራባዊ ዓለም ፖለቲከኛታት መን እዮም ድሕሪ ኢልካ ዝበልዑ ሰባት ዝነፍዑ ሰባት ኣይኮኑን መጋበርያ ዝኾኑ ተራ ሰባት እዮም ዝኾነ ፖለቲከኛ ናይ ምዕራባዊ ዓለም ውሰድ ደ ስማርቴስት ፐርሰን ኣይኮነን እቶም ዝበልዑ ሰባት ካምፓኒታት እዮም ዝምስርቱ ኣብ ዓበይቲ ኮርፖሬሽንስ እዮም ዝሰርሑ ምክንያቱ ኣብኡ ዘሎ ኣታዊ ሓቂ ደይንዛረብ ኣብ ኤውሮፓን ኣሜሪካን ትቕመጥ ኮይንካ ብፍላይ ዩኒቨርሲቲ ተማሂርካ እንተኮይንካ ትፈልጦ ኢኻ ንፍዓት ተምሃሮ ብሳኻ ዝመሃሩ ዝነበሩ ኣብ መንግስቲ ክሰርሕ የክብሉካ ይትሰምዖም ኢኻ ኣይሓስብዎን እዮም ናይ መንግስቲ ደሞዝ ይገብረልካ ኣብ ናይ መንግስቲ ስራሕ ዝኸይድ ተራ ሰብ እዩ ሶሪ ከምዚ ንምቁንፃብ ኣይኮነ ተራ ሰብ እዩ ስለዚ በሊሕ ርእሲ ኣብ መንግስቲ ስለዘይኣቱ መንግስቲ ፍሉይ ስራሕ ክሰርሕ ይፅበየን ኢኻ ደሞዝ ናቱ ድሩት እዩ ዋላ ፅቡቅ ደሞዝ ናይ መንግስቲ ድሩት እዩ ኣብ ኮርፖሬሽንስ ኣብተን ዓበይቲ ኣብቲ ፕራይቬት ሴክተር ኣብዩ ዘሎ እቲ ደሞዝ ስለዚ እቶም በላሕቲ ሰብ ርእሲ ረብሓ ዝደልዩ ኣብተን ኮርፖሬሽንስ ከይዶም ኣብኡ እዮም ዝሰርሑ ካልኦት ድማ ኣብተን ኮንሳልቲንግ ካምፓኒ ዝበሃላ ይሰርሑ ከምኡ እውን ኣብቲ ሎቢ ዝበሃል ካምፓኒታት ይሰርሑ እቲ ብልሖም ተጠቂሞም ድማ ነቲ መንግስቲ ሓሸውዮ ክገብርዎ እዮም ዝነብሩ ስለዚ ኣብ መንግስቲ ፈጠራውነት ስለዘየለ እቶም ክፈጥሩ ዝኽእሉ ሓድሽ ርእሲ ዘለዎም ኣብ መንግስቲ ይከዱን እዮም ኣብ ኤውሮፓ ድማ ናይ መንግስቲ ካምፓኒ ስለዘየለ ኣብ በዓል ቻይና መንግስቲ ዝበለፁ ካምፓኒታት እዩ ዘለዎ ስለዚ ብሉፃት ሰባት ኣብቲ ናይ መንግስቲ ካምፓኒ ክሰርሑ ይኽእሉ እዮም ኣብ ራሽያ ከምኡ እዩ ኣብ ኢማራት ከምኡ እዩ ኣብ ስዑድያ ከምኡ እዩ መንግስታት ናቶም ዓበይቲ ካምፓኒታት ኣለዉ ኣብቲ ናቶም ድማ ንኣብነት ኣብ ኢትዮጵያ ካባን ኣብ ጎረቤትና ኢትዮጵያን ኤርላይንስ እቲ ዝበለፀ ካምፓኒ ናይ ኢትዮጵያ ናይ መንግስቲ እዩ ስለዚ ብሉፅ ርእሲ ዘለዎ ሰብ ኣብቲ ኮርፖሬሽን እቲ ክሰርሕ ይደሊ እዩ
كمون كالت إيتيو تيليكوم زبحالو نتقونه قال ملتهم عبيت كامباينتات نيتهجر زبحالو ناي منجستي يوم سلزي بلوز أسباب صبوا صراحة نخرج بنا وخم تقول يوم أب أمريكا ناي منجستي صراحة يلا ما يبي ناسا كتب لنا تقول يوم ناسا قد ناي منجستي كتب لنا تقول حوسي يس ناي منجستي كنا a little bit private يدما درجة بزحات أو دسرحو كاب consulting company تاد دموزيوم أو تقصيرهم سرحو ده يكونس كابتن company تاد نعبنت زين عبيت بيج فورس بهلا consulting company تاد صراحة نياتات بلوزات كاب يونيفرسيتي وزدامو نابتن بعد ناسا ديو ناب منجستي ديو ناب قال خيرهم سرحو ساميم بر كتا منجستي أنا قصر كايلو قصر كم زي كليز نجار بحفشة كابتن رسوسينا لنا جنزب أب منجستي أب ترايد سعوت إذن هجر زدما صبغير كرداك معلو معرخندي حجوز قبلنا يفتنو أنا دما نتي كنتات أكايدا ناي علم أتمنى سينا كردوي يزدلي أتترياب قد نيخازلو ورقات كابر بعد عمد الدمس أسل ذهب كبوليتيكا تزور زلغا بقى الديمقراطية دي بدمسنا ناقوي زغيد مريزنا أنا my friend سوي تجبرني خايب لكاني بوليتيكا كينو يعمق قتلو نسخان حدا مليونيرن حدا عين الدمس يبلكم زياك كتو حتى لك كتكل على ديمقراطية قال ملت تبعها تبويو ما مالتيكم كونجن نسخان مش حدا بليونير حدا عين الدمس لاني لو كم خاز زفتنا حسوتيا بس تبليونير نتون بوليتيكا هذا صات مرصوم زلغه 100 شعدي ولا 500 شعيبهم دليتها خمس قبريك قبرهم يخلي فخلى بامريكا زلا سنترن هاوس ريبريزنتاتيفن بدموزات راح يكون تنبر اندايركت له بصح ربحاتي زلوا سلازي طبعا جو كافت بوليتيكا مستقلفت ابيها كتصرح كل سب كوميدي حسب سلازي توم هبتمات كوربوريشنز ونونو كامباينتا زونونو لازم دليتي تغير كالني لو مي دموز بلشونا خيكو صركا ገንዘብ هيبكاني كابزا سرحكا ودي 5 خاغن ابزا كامبانيزيا كونترات يفرموم بورد خبركا بامزولو دليتو 4 عمد يقال 5 عمد تبتا سلطان دليت ناي تابتام نا غبره صنيو يقصل مالت سلازي اتجيم ناي بوليتيكا كردانا تخيلو اتكونتا دما كبرهالنا يخل نيشتي هيجي ناي برايم مينستر زملو سما نسمع دحريو ناب كالا رسق سغري لومي نوح زباله بسعبا اكايدانا يوكاين رئيس لزلناي Rather than me trying to say any more about what I did when I was in office, you can access this material. You know where it is. You know what the facts are. But it is an important point. That's more. This is the reason I've emphasised this today is because it's more. This isn't about whether I defend myself or my record. Frankly, that record is there. You can see it. You can make your own mind up. It is something about the nature of our politics. Because once we lose the anchor that truth matters in the robust debate we must have, then we're on a very slippery slope. And when politicians, I mean politicians, who sat in government for many years, are casual about honesty, decency, truth, and the rule of law, calling for inquiries because they want to jump on a bandwagon of the far right, then that affects politics because. So زي حجزلو برايم مينستر ناي عاد انجليزي نازن ريو زلنا نبحكي قلولاو يتشيلو كم زلو إلى ماسك يزنقر إلى ماسك تحيز كادما حمام اللون إلى ماسك حمام ناتو انتاي زقبرو سايكولوجيكال حمام كم زلو حدا كونديشن اللو كونديشن لما حنت نقر تحيز واي في النواني رينتلس كم زي حنت نقر مسجمره بقى بزعبات راي زي حمام زي عجاب اكس نفلتاينا تم تخطولة تخين كاتفلت يخا بزعب حنت نقر مسحزه دكتايز اسقبتا رستي بقى كل نقر نقبر كوميغا ولا تي فتراونت ناتو كاوي تجينيس ناتو كاوي زمنچو يمزلو حنت نقر مسحزه بزعبا سامود اتايز خيت زي كثيره دقيمه سب صرفني قليل كاد حريت طو مبال ايكلني يمزلو ولا بتي انترفيوات بودكاست ناتو بزح سلا سمعكو زي صقم زي لاتو صقم ايكونو تنصبقتي اجن اكم ذا عينت غداي كتري خلا خدما كم صقم يا تقصر زلا مخنياتو اتن هاجرات بملن حداغا ودي قونا لو جيرمن كم غيرو نتي يماناي كم في حيزو نت بوليتيكا ناي تهاجر بتعم ربي شو خم زلو ابكالام تيكون يرجدما يو كي ولا برايم مينستر لبوتا في ولا مخنياتو بخماي غيرو كم كتيخ هذا extremely unpopular بس زي في البرايم مينستر حبتنا يتا غنزب حق نايتا هاجر غنزب وسيدن يوكرين زغحف زله سبي ترفه دما اسرائيل زغحف زنبري ስለዚህ ኣብታ ዓዲ ንባዕሉ ተቐባልነት ዘይብሉ ስለ ዝኾነ ሕጂ ዝኽሰሶ ዘሎ ድማ ዓቢ ገበን ንዓቢ ገበን ክሽፍን ክሓባቢ ይፍትና ኣሎ እዮም ዝብልዎ ዘሎ ድማ ትሕቲ ዕድመ ሰባት ደቂ ኣንስትዮ ይኹን ደቂ ኣንስትዮ ብፍላይ ትሕቲ ዕድመ ንዝዕምፁ ዝነበሩ ሰባት ክሽፍን ይፍትና ኣሎ ወይ እውን እዚኦም ሰባት እዚኣቶም ከይጋለፁ ናብ ቤት ፍርዲ ንኸይቀርቡ ይሽፍነሎምን ይሓብኣሎምን ኣሎ ዝብል ክሲ ኢና ንሰምዕ ዘለና ስለዚ እዚ ክሲ እዚ ብብዙሓት ስድራ ቤታት ክድገፍ ዝኽእል ዘረባ እዩ እንታይ እዩ ዝብሎ ዘሎ ኢሎን ማስክ እቲ ሓቂ ምንታን ክወፅእ ኢንኳየሪ ማለት መፅናዕቲ ክግበር ነቲ ኩነታት ድማ ነቲ ፋይላት ሙሉእ ክግንፀል ክፍቀድ ኣለዎ ብምባል ዋላ ነቲ ንጉስ ናይቲ ሃገር ቻሌንጅ ገይርዎ ኣሎ ክፍቀድ ኣለዎ ኢሉ ዝኻ ንሱ ስለ ዝሓተተና ኣይንገብሮን ኢና በዓልና እንተደሊና ኩነታቱ እንተሪኢና እምበር
ሓደ ሃብታም ኣብ ኤክስ ስለዝፅሓፉ ንሕና ክንገብሮ ይንግደድና እዩ ዝብል ዘሎ ትሕቶ ግን ህዝቢ ንኢሎን ማስክ ዝኣምን ንዑ እዩ ትሕቶ ዝበዝሕ መንእሰይ ንኢሎን ማስክ ዝኣምን ነዚ ሰብ እዚ ክእለዩልና እዮም ዝብሉ ዘሎ ክእለ ኣለዎ ካ ዝብል ዘሎ ኢሎን ማስክ ስለዚ ኢሎን ማስክ ሕጊ ከይጠሓሰ መራሕቲ ናይ ሃገራት ክዕኑ ከም ዝኽእልን ፖለቲካ ናይ ሃገር ክቕይር ከም ዝኽእልን ሓደ ፍሉይ ተርእዮ ኣብ 2024 መወዳእታ ዝረኣናዮ ምርጫ ናይ ኣሜሪካ ኮይኑ ሕጂ ድማ ካብኡ ሻዲኑ ናብ ሙሉእ ኤውሮጳ ዘርጊሕዎ ኣሎ ካብ ኤውሮጳ ናበይ ገፁ ክቕፅል እዩ ዊ ዶንት ኖ በት ፎር ናው ንሕጂ እንታይ ኢና ንርኢ ዘለና ኣብ ኤውሮጳ ፎከስ ገይሩ ከም ዘሎ ኣብተን ክልተ ዓበይቲ ዝበሃላ ኣብ ፈረንሳ ኖ ኣብ ጀርመንን ኣብ ዓዲ እንግሊዝን ኣብ ክልቲአን ተሰሪሐን ኣሉ እቲ ሞዴል ናቱ ክሰርሕ እዩ ካብኡ ናበይ ገፁ ክኸይድ ይኽእል ዊ ዶንት ኖ ግን እዚ ሓደ ካብቲ ዘገርም ኩነታት ኮይኑ ዘሎ እዩ ናይ ኤውሮጳ ሎሚ ቀንዲ ኣተኩሮ ናተይ ካብ ኤውሮጳ ከይወፃና ኣብዚኣ እውን ንእሽተይ ሪፖርት ነይራ ነግራ መንገዲ Nigel Farage has seen a rapid ኣብ መንጎ እዚ ፈራጅ ዝበሃልን ኢሎን ማስክን ድሮ በኣሳ ኣጋጢሙ ከም ዘሎን ንስኻ ዝበልካኒ ክገብረልካ ኣይክእልኒ እየ ብምባል መሊሱሉ ከም ዘሎ እዩ ዝንገር ዘሎ ኢሎን ማስክ ድማ ንስኻ ከምቲ ኣነ ዝተፀበኹ ኣይኮንካን ስለዚ ካልእ ሰብ ክደሊ ኣለዋ እታ ሪፎርም እዩ ከይትብል ዘላ ፓርቲ እዚ ፈራጅ ዝበሃል he doesn't have what it takes ብምባል መሊሱሉ ኣሎ እሱ ድማ ኣድሎ ክብቲ ኣብ መንጎም ዘሎ well this is a surprise Elon is a remarkable individual but on this I'm afraid I disagree ልዎ my view ኣብቲ Tommy Robinson ዝበሃል እቲ ናይ የማናይ ክንፊ ኣብ እስር ቤት ዘሎ is not right for reform and I never sell out my principles ብምባል መሊሱሉ ኣሎ ስለዚ ኣብ መንጎ እዞም ክልቲኦም ዝነበረ ፍቕሪ ኣብ ውሽጢ ኣይሶምን ናይ ሳልስቲ ከም ዝወደቐን ከም ዝፈሸለን እዚ ከዓ ዓብ ተስፋ ናይ ዓዲ እንግሊዝ ዝነበረ እዩ ንምንታይ ምስ ዶናልድ ትራምፕ ቅርበት ዘለዎ ምሕዝነት ስለ ዘለዎ እቲ ሕጂ ፕራይም ሚኒስተር ዘሎ ኣብ ዓዲ እንግሊዝ ድማ ብዶናልድ ትራምፕ ተፈታውነት ስለ ዘይብሉ ሽግር ከጋጥመና ይብሉ ነይሮም ሕጂ ድማ ምስ ኢሎን ማስክ እንተዘይ ተፈታትዩ ንሃልኩም ኣብዚ መዓት ገንዘብ ክቦ ምዃኑ ፕሮሚስ ኣትይሉ ከሎ ዝገብሮ ዝነበረ ሸዊ ነይሩ እዚ ከባቢ እዚ ንሪኦ ዘለና ሕጂ ግን እቲ ፍቕሪ ኣብ መንጎኦም ዘሎ ፈሺሉ ከም ዘሎን ካብዚ ናበይ ክቕፅሉ ከም ዝኽእሉ ኖባዲ ነውስ ፖለቲካ ናይ ዓዲ እንግሊዝ ግን ኢሎን ማስክ ከም ድሌቱ ካብ ማዕዶ ክዝውሮ ጀሚሩ ከም ዘሎን እዚ ድማ ፍሉይ ተርእዮን ደሰንብት ተርእዮ ምዃኑን እዩ ዝንገር ዘሎ ናው let's go to Italy ናብ ካልእ ሃገር ድማ ንስገር Minister Giorgia Meloni traveled to Florida for a key meeting with President-elect Donald Trump as she aims to strengthen relations with the incoming administration before his inauguration on January 20th, 2025. So Giorgia Meloni ኣብ ኤውሮጳ ኣብዚ ኤውሮጳዊ ሕብረት ዝበሃል እታ እንኮ ብህዝቢ ብምሉእ ህዝቢ እንተዘይበልና ብህዝቢ ተቐባልነት ዘለዋ ክብሪ ዘለዋ መራሒት ጆርጅያ ሜሎኒ እያ ስለምንታይ ንሳ ድማ ካብቶም የማናይ ክንፊ ስለ ዝመፀት ኤግዛክትሊ ነቲ ኩሉ መብፃዕታታት ተተግብር ኣላ ማለት ኣይኮነን ብዙሓት ብኣ ዘይተሓጎሱ ከም ዘለዎ ብጥልያን ፍሉጥ እዩ ምክንያቱ ምስቶም ኢስታብሊሽመንት ናይ ኤውሮጳ ወሽለኽለኽ ክትብል ስለ ትረአ ዘላ ግን ስቲል የማናይ ክንፊ ምዃና ጥራይ ዘይኮነ ምስ ኢሎን ማስክ ድማ ጥቡቕ ዝምድና ክትገብር ስለ ዝኽኣለት ብመንገዲ ኢሎን ማስክ ድማ ኣብ ኣሜሪካ ዓብ ክብሪ ረኺባ ስለ ዘላ የማናይ ኢሎን ማስክ ዓብ ፕላትፎርም ስለ ዘለዎ ብዙሕ ግዜ ብዛዕባ ፅቡቕ ናታ ፕሮሞት ስለ ዝገብሮን ብሓፈሻ ሕጂ ድማ ቅድሚ ዶናልድ ትራምፕ ስልጣን መሓዙ ንጥልያን ንኣሜሪካ ከይዳ ኣብ ማራላጎ ንዶናልድ ትራምፕ ትረኽበላ and this is very important ብኤውሮጳ ደረጃ ተሃንዲሱ ዘሎ ጉዳይ እዚ ኤውሮጳ ዩሮፒያን ዩኒየን ማለት እዩ መን እዩ ዝመርሖ ዘሎ እታ ኡርሱላ ቫንደርላይን ኣብቲ ዘለዋ ናይ ፖለቲካ ታሪክ ብፍላይ ኣብ ኤውሮጳ ሕብረት ዶናልድ ትራምፕ ኣይፈትዋን እዩ ስለዚ ንዶናልድ ትራምፕ ክትእምኖ ትኽእል ሰብ ከም ዘይኮነ ይፈልጡ እዮም ኣብ ጀርመን ዘሎ ኦላፍ ሾልስ ብህዝቢ ተቐባልነት የብሉን ማክሮን ክረኽቦ ክኢሉ ግን ማክሮን ንባዕሉ ኣብ ስልጣን ክፀንሕ ከም ዘይኮነ ይፈልጥዎ እዮም ስለዚ እቲ እንኮ ዕጫ ናይ ኤውሮጳ ብኤውሮጳ ደረጃ ኢና ንብል ዘለና ኣብ ትሕቲ መርሕነት ናይ ጥልያን ጆርጅያ ሜሎኒ ክወድቕ እዩ ዝበሃል ዘሎ ምክንያቱ የማናይ ክንፊያ ምስ ዶናልድ ትራምፕ ሓደ ዓይነት ኣተሓሳስባ ኣለዎም ሜክ ኢታሊ ግሬት ኣጌን ትብል እያ ሳውን ስለዚ ምስ ዶናልድ ትራምፕ ብቐረባ ክትረዳዳእ ትኽእል ሰብ ምዃና እዩ ዝንገረላ ዘሎ ኣብ ልዕሊኡ ድማ ኣብቲ ዙርይኡ ንዘለዉ ኩሎም እውን ይፈትዋ እዮም ስለዚ ናይ ኤውሮጳዊ ሕብረት ተስፋ ምስ ዶናልድ ትራምፕ ምስ ኤውሮጳዊ ሕብረት ዘለዎ ዝምድና ብመንገዲ ጆርጅያ ሜሎኒ ክኸውን ከም ዝኾነ እዩ ዝንገር ዘሎ that's exactly ኤርትራ ምስ ጥልያን ትገብሮ ዘላ ስትራቴጂ በዚና ንሪኦ ሕጂ ከምኡ ኢለኩም ነይረ ጆርጅያ ሜሎኒ ኣብ 2024 ኣብ 2024 ናይቲ G7 ዝበሃል ሃገራት ፕሬዚደንት ከም ዝነበረት ብኡ መንፅር ድማ ኣብቲ ዝገበረቶ ዋዕላ ምስ ኣፍሪካ ነቲ ፕሬዚደንትነት ናታ ተጠቒማ እያ ጌራቶ ኣብ ልዕሊኡ ድማ ምስ ኣፍሪካ
معرنت زلو شركة كتجبر كم دلن أبي إيرترا ما كارتن فوكس جبرتن حجرات بمخان عبد الجيشنا سديد الله هجر ما مسير إيرترا زلو زمدنا لأن إيرترا نقدميت خيط تسفان جبر لنا exactly نعون مقبار دما أمباسادر نايت لأن أبي إيرترا نيمود داتا انترفيو أبز جبر لنتايلو لأن أبي أوروبا وحبرت يكون أمريكا أبي إيرترا زلو قدام ملعل تراخت عوض كم زلوا تبدأ بس يفلقوا زود زيت لأن مسير إيرترا تبغى زمدنا خد كم زلوا يز دليل نيرو because of that نحرت لي عنكم قد قبر كوينا مس دونالد ترامب دما صبو زمدنا كلوا صبويو سلازي كل جينا كرسي كحازو خلو ابت سلطان كيدا يبخلو شعوب سكيجول ناتو كبيت كون سلازغن حجو كيدا رخيبات طلع اتزمدنا لما ابصبو قصا سلازي طليان مسير مس دونالد ترامب تكبرو زلا زمدنا ايرترا اندايركتلي تسفا كلوا يخليو معناتو طليان قد توربها امريكا قد توربها كبيرترا وي دونت نو كسافجي سفلتيل طليان قد توربها كبيرترا خمزلوا بجيوبوليتيكاوي متولو مغنياتو كاي بحري لعلا قداسنت الله ابتنا عالم جيوبوليتيكا اللي عندما ترسي اسل نبرت نابت جيم كتملس خوينا تونكم الرج تونكو عدل ناتا اب ايرترا مس ايرترا طبق زمدنا بمقباري سلازي منستر مكلخال ناتو من كمص مخان ايرترا يزنجر ابزي 15 ليان مس امريكا زلو زمدنا ناتا صبو غيران تاثيراتو دونالد ترامب دحيزاتو دونالد ترامب دما مس دونالد ترامب بقربات قربنت تلك خوين زليتات كان مقبار زلعله تخلولو يا خدك ما دونالد ترامب وسان مراحي كوسن زغل مراحي صغير كخمزي جو بايدن ابنت فتيكا بزوسن كالوتي تقبر ايتلنا يبلنا جن زوسن ابي وسان خجبر زغل مراحي كونن بنصار دونالد ترامب بعلو بتويتر كوسن زغل اب نجر مزخون ادفايزر كي تزاربه وسان كب زغل مراحي سلامتاي هيز ا بزنس مان ا بزنس نفس وقف زمصك حسب اللي تلتسو من هبل نابل كاي كونن you have to decide immediately صبوق مخانون تترديك مالت لازم كم عينت مرحلة سلسقوني مس دونالد ترامب بقربة من الرخاب مالت دليتات كتسالت أجندة خانة كتسالت زبالتي جورجيا ميلوني لما بأقو كيدا تروح بزلا لعل ترقم كل ويزي تركب كمين يرس كانيشين اسمعيو زيا حانت كابتن كمير تراوانو كريو خلقو أقد داسيت معراف كوينا رقيبايا. Maloney was warmly welcomed at Trump's Mar-a-Lago resort, where the president-elect introduced her to the attendees, receiving applause. Their meeting occurred just days before she is set to meet U.S. President. So كم زياتري وازل لهم مسمن تراقيب الله مست دونالد ترامب ترايدي كون تراقيب زلا مستم تيم ناتو تري ودل لهم ناشونال سيكوريتي ادفايزر ناتو كم دما منستر وقدات وزاي ناتو كون تحاتي زلو ماركو روبيو كم دما مايك وولز سكليتيوم تراقيب خمزلا بيرسونال دما الى دونالد ترامب كم زفتوا وين زغلص نغرات الله سلازي بيرسونال قربات ناتومون لعلا قداسنت الله. Joe Biden in Rome from January 8th to 12. This is very exciting. I'm here with a fantastic woman, the Prime Minister of Italy. She's really taken Europe by storm. While the specifics of their conversation remain, Biden in Rome. So كم زنريا زلنا بحنتي كابزيا أنا كم هراز دلي I really hope منجست إيرترا أبتليان بستخالة متن نتليان لوبي خجبر كم زلوا. I know نزيتات دوت أف أماي مثلا نقول this would be incredibly important. الآن أبي إيرترا روي زخونة جبوت زخونة رأيين دليتنا اللوا. They have interests. إيرترا دما كتو كمولا كتو مس إيرترا كسرعي الرأيومي تاريخهم تسسارون سلازل اللوا. الآن دما تا أنكو very reliable تا عندي نقدانة إيرترا نملاي قدامين وسان تراك تصاوت خل هاجر انتلا الآن I really hope መንግስት ኤርትራ ነዛ ነገር እዚያ ካፕቸር ከገብራሞ بزياده ክለፍ አላ ምክንያቱ ኣብ ጥልያን ብዝተኻለ መጠን ፀቕጢ ምግባር ከድልዩ ወይ ከም ጥልያን ብዙሕ ስራሕ ምስራሕ ከድልዩ ምክንያቱ ኤሮፓ ሕብረት ኮምፕሊትሊ ታ ኮሚሽን ኤሮፓ ሕብረት ዝበሃል ዘሎ ኢረሌቫንት እናኾነ ይኸይድ ኣሎ ጥልያን ድማ ጆርጅያ ሜሎኒ ኣብ ተራ ክፃወት ምዃና ዝንገር ዘሎ ጥልያን ድማ ብኤርትራ ኢንተረስት ይረኣያ ስለ ዘሎ ድሮታ ኣፍ ደገ ተኸፊቱ ዘሎ ብመንገዲ ጥልያንን ብመንገዲ ግብፅን ዝግበር ፖለቲካዊ ፀወታ ናይ ኤርትራ ትዝበለፀ ፍረ ክርከቦ ዝኽእል ኮይኑ ይስማዓኒ I hope እዚኣ ድማ ነቲ ንለባም መንጋራ የድልዮን ክበሃል ክእል ግን ኣነ ናተይ ራእይ ክሪኦ ከለኹ ኤርትራ ካብቲ ዘላቶ እገዳ ቀዳማይ ኩሉ እቲ ንደልዮ ቁጠባዊ ምዕባለ ኣብቲ እገዳይ ተተሪቱ ዘሎ ብዘይሱ ክምዕብል ኣይንኽእልና ማለት ኣይኮነን እቲ እገዳ እንተተላዒሉ
ሰብ ከም ድሌቱ ዶላር ንኤርትራ ክእቱ ይኽእል ከም ድሌቱ እቲ ፋይናንሻል ሴክተር ክዓቢ ይኽእል ገንዘብ ናብትን ኤርትራ ካብ ዝደለየቶ ክትገዝእ ትኽእል ምስ ደለየቶ ክትነግድ ትኽእል ብቐጥታ ካብ ስዑድ ዓረብ ካብ ገለ ዝኣቱ ንብረት ካብ ካምፓኒታት ብቐጥታ ክትገዝእ ትኽእል እቲ እገዳ ካብ ስዊፍት ተኣልያቶ ዘላ እገዳ ዝፈጥሮ ዘሎ ፀገም ተራ ሰብ ክርድኦ ይክእልኒ እዩ ተራ ሰብ ክትርድኦ ተደሊኻ ነብስኻ ካብ ባንኪ ውፃእ እያ ባንኪ ዘይብልካ ኮይንካ ክትነብር ፈቲ ድሕሪኡ ክርዳእካ እዩ ኤርትራ ኮምያ ኮይና ዘላ ባንክናታ ካብ ዓለም ደረጃ ክኸፍልን ክቕበልን ከም ዘይክእል ገይሮም እዮም ዓፅዮሞ ዘሎ ስዊፍት ማለት ከምኡ እዩ ኣነ ናብ ካልእ ሰብ ክሰድድ ከለኹ ገንዘበይ መሰጅን ሲስተም እዩ እቲ ተቐቢሉ ናብቲ ንክሰግር ስዊፍት ዝበሃል ኣብ መንጎ ኣሎ ብዘይሱ ካልእ ኩሉ ይከኣልን እዩ ገንዘብ ተሰኪምካ ጌርካ ወይ እውን ትኮልል ናበልካ ምስ ቻይና ድማ ዝግበር ተኮይኑ ብዘይሱ ክሰርሕ ትኽእል ኢኻ ስቲል ኩሉ ትደልየ ካብ ቻይና ጥራይ ኣይኮነን ስለዚ ኤርትራ ካብቲ እገዳ እንተተወፅያ እቲ ዝበለፀ ስጉምቲ ክኸውን ስለ ዝኽእል ጥልያን ድማ እታ ዝበለፀት ምርጫ ናትና ኮይና ይረኽባ ማለት እዩ ነገረ መንገደይ ካብቲ ኩነታት ከይወፃና ናብ ኤሮፓ ናብ ሙሉእ ዓለም ዘሎ ሓበሬታ ክበኩም እየ to large parts of the northern hemisphere. እዚኣ ፅን ክምለሰ እዚኣ እስክስምዕዋ Single person in the world who could make this pencil. Remarkable statement? Not at all. The wood from which it's made, for all I know, comes from a tree that was cut down in the state of Washington. To cut down that tree, it took a saw. To make the saw, it took steel. To make the steel, it took iron ore. This black center, we call it lead, but it's really graphite, compressed graphite. I'm not sure where it comes from, but I think it comes from some mines in South America. This red እዚ ሰብ እዚ ሓደ ካብቶም ፋይነስት ዝበለፁ ኢኮኖሚስትስ ናይ ዓለምና ተባሂሉ ዝፍለጥ እዩ ብዛዕባ እንታይ ዝገልፅ ዘሎ እዛ ርሳሳ ቢድዕ እዚኣ ዘሎ ትሪእዋ ኣለኹም ኢሉ እዛ ርሳስ እዚኣ ክንደይ ኣዝዮም ብዙሓት ሰባትን ሃገራትን ብሓደ ተዋሲኦም እዮም ነዛ ርሳስ እዚኣ ከፍርይዋ ክኢሎም ኢሉ ምናልባት ከምኡ ክብል ከሎ ዘጋንን ዘሎ ክመስለኩም ይኽእል ይብል ኣሎ እታ ርሳስ እቲ ዕንጨይቲ ኣብኣ ኣትዩ ዘሎ ካበይ መፅዩ እቲ ኣብ ውሽጡ ዘሎ ዝፅሕፍ ዘሎ ካበይ መፅዩ ነቲ መደምሰስ ሒዙ ዘሎ ሓፂን ካበይ መፅዩ ነታ ርሳስ ብላዕሊ ኮይንዋ ዘሎ ቦያ ካበይ መፅዩ ንኩሉ ክተናኽፎ እዩ ዝፍትን እንታይ ማለት እዩ እዛ ቀላል ትመስል ርሳስ እውን እንተኾነት ካብ ሙሉእ ዓለም ተሓባቢሮም እዮም ፈጢሮማ ነዚኦም ኩሎም ክተሓባበሩ ድማ መንግስቲ ይኮነን ኣዚዝዎም ፍሪ ማርኬት ዝበሃል ንግዲ ዝበሃል እዩ ኣሳሲርዎም ሓደ ነቲ ሸጠሉ እቲ ነቲ ይወስዶ እቲ ካብቲ ይወስድ እቲ ነቲ ሓዊሱ ነቲ ቆፂሩ ነቲ ገይሉ ነዛ ርሳስ እዚኣ ኣብ ዕዳጋ በታ ዝሓሰረት ዋጋ ንክትገዝኣ ገይሮም ኣለዉ ስለዚ እቲ ቁጠባ ናይ ዓለም ክሳዕ ክንደይ ተኣሳሲሩ ከም ዘሎ በዛ ርሳስ ገይሩ በዛ ዝቐለለት ንብረት ገይሩ እዩ ዝገልፀልና ንእሽተይ ንስማዕ እያ top up here, the eraser, bit of rubber, probably comes from Malaya, where the rubber tree isn't even native. It was imported from South America by some businessmen with the help of the British government. This brass ferrule, I haven't the slightest idea where it came from, or the yellow paint, who might hate one another if they ever met. When you go down to the store and buy this pencil, you are in effect trading a few minutes of your time for a few seconds of the time of all those thousands of people. What brought them together and induced them to cooperate to make this pencil? There was no commissar sending out orders from some central office. It was the magic of the price system, the impersonal operation of prices that brought them together and got them to cooperate to make this pencil so that you could have it for a trifling sum. That is why. So እዚ ዘረባ እዚ ዕምቆት ናይ ኢኮኖሚ ቁጠባ ምትእስሳር ናይ ቁጠባ ናይ ዓለም ንምርዳእ እዩ ምትእስሳር ቁጠባ ናይ ዓለም ድማ መንግስታት ጥራይ ኣይኮኑ ዝሰርሕዎ እንታይ ዳ ዕዳጋ እዩ ዝሰርሖ ተርዲኹን ኣለኹም እታ ኣብ ከተማ ትበልዓ ዘለኻ ባኒ ወይ እውን እታ ትገዛ ዘለኻ ትፋሕ ካበይ መፅያ እታ ትፋሕ እትያ ካበይ ናይ ሃገር እየ መፅያ ከመይ ዝበለ ሓረስታይ ኣፍርይዋ ንሱ ዝጥቀመሉ ዝነበረ ድቑዕ ካበይ መፅዩ ወይ እውን ንነፍሲ ወከፍ ነገር ክትመራመረሉ ተጀሚርካ ናይ ብዙሓት ሃገራት ፀጋታትን ህዝብን ዝተዋሃደ ነገር ኢኻ ትርኢ ብፍላይ ድማ ብፋብሪካ ዝተሰርሐ ክዳን ክትዛረብ ተጀሚርካ ወይ እውን ፋብሪካ ዝኣተዎ ንብረት ክትርኢ ተጀሚርካ እንታይ ካበይ ተበጊሱ ንክትገብሮ ሓደ ዓብዛ እንታይ እዩ ነዚ ኩሉ ዝገብር ድማ ፍሪ ማርኬት ዝበሃል እቲ ዕዳጋ እንተገሊፍካዮ ኩሉ ዓይነት ምትእስሳር ገይሩ ሓደ ብሉፅ ዝኾነ ንብረት ከምፃልካ ይኽእል ነዚ ኩሉ ክኸውን ድማ እቲ ዕዳጋ ክኽፈት ኣለዎ ዝብል ዘረባ ንኸምፅኢሉ እዩ ዕዳጋ ምኽፋት ማለት ሊሚት ብዘለዎ ማለት እዩ ዕዳጋ ናትካ ተደይ ተኸፊቱ እቲ ዘድሊ ኤፊሽንሲ ክፍጠር ኣይክእልኒ ንኽብል ኢሉ እዩ ገይርዎ ኤኒዌይ ኢትስ አ ቨሪ ኢንትረስቲንግ ኮንሰፕት ኩሉ ሰብ ድማ ክመሃሮ ይግባእ ኣብዚ ቻነል እዚ ኩሉ ግዜ ንመምሃሪ ቁጠባ ክኸውን ዝኽእል ዝበልኮ እየ ዘምፅእ እዚኣ እስከ ንእሽተይ ንስማዓ እያ ከም ሓበሬታ Bad weather is causing travel disruption to large parts of the northern hemisphere. In the United States, authorities are warning that areas in the Midwest could be hit by the worst snowfall in a decade. In the United Kingdom and here in Germany, snow and ice have caused chaos on the roads and grounded hundreds of planes. Authorities in Germany called on people. So በረድ ብብዝሒ ክወርድ ምዃኑ ኣብ እንግሊዝ
جرمن أمريكا وناب قالك كفالات متن كاتاي وهبالو بليز برد ساكن دي كبيد مخانو زيت فلتو تمابتو نبرزو لهم تتنكيكم ويزر ريخم كيدو مغنياتو أنا أمناي ببرد نويح وينتر بكينا يزور سلازي نبركو كبدنا تير دانيو سلازي زدلت انكاغا نخنقبر فلايت زلكم وانت انكاغا خدقبرو مغنياتو كانسليشن كقاتمكم كم زخل بقمت متاو كدليو نقرا من قدي حبري تاكب سلاز دلي هزي كل خاتكم ريخم أبعدكم زلوا ويزر تخطاتيلكم زدلي سقوم تدخل وزدي لي زكبر زلوا برد قليل نجار هيكونن بزوع نجار تطو كبل زغل تفتراوي حيليو سلازي واتش اوت تنتقلكم زدلي سقوم تجبروا حجي أبزيا كاتيك من أبكو طبعا مسكاري. Told Apple you cannot sell iPhone 16 because there is a rule which basically states that certain smartphones have to contain at least 40% of their parts manufactured locally. Huawei was able to do this, Samsung was able to do this, Apple was not. So Indonesia's like, look, you can't sell here. So Apple said, look, we'll give you $10 million in investment. Indonesia said, no, that's not enough. Apple came back and said, we'll give you $100 million in investment. Indonesia still said that's not enough. Now they're coming back and saying, how about $1 billion in investment? If Indonesia keeps holding out, they'll be at $1 trillion soon. Pretty soon, right? And, it's interesting here because انتهي زارب زلو إندونيسيا تبهال هجر أبل دمات كامباني زي سي آيفون كامباني زفريو أبت داعنا إندونيسيا مسينا آيفون كشيت مسبلهم كشيت تدخليهم جن 4% سبير بارت أبتات نبرز أتو أبتات تليفونكم زاتو أب إندونيسيا كم زفرق بروا زغا مالت فابريكاتات أو تمزيو سبسرح كركب يخلي تكنولوجيا بتهاجر يتأتاتلو كتبنا يتهاجر مانيفاكتشرينج يتهاجر دما يعبلو مالتيو نسوق قبرو سلزي دليو زيز بلوم مغنيات دما هواوي زبلنا تشاينا كامباني سامسونج كلاتهم نتحقنا إندونيسيا تقتلهم سلزخدو أبل جن أبيتنيا تاسلزخدو نو جنزب كنبكم هنا 10 مليون كنبكم يلمم نو عندنا يلمم 100 مليون كنبكم يلمم نو عندنا يلمم هذا بليون كنبكم يلمم نو عين بكم عين جبرنا يلمم كما يزبل منجسي صنع كسع كنزي كاب 10 مليون كسب 1 بليون بس يزلو بتازربا بدحريت سمو. Because Indonesia saw that Apple was putting $14 billion into manufacturing in Vietnam, so they said, what is this 100 million? You can do better than that. And so ultimately, I think they won here. It's an interesting market to follow. Apple only has 2% market share of the phones in Indonesia, but you're talking about the world's 4th largest population, a large young population. This is still a market that they see themselves eventually. So إندونيسيا كم زبلهم دماغ بقربيتهم زلا فيتنام مانيفاكتشرينج فابريكاتات ناي أبل أو يكبر سلزلو 10 بليون إنفستيجيرهم تلو أبل ناي جدا 100 مليون 10 مليون 1 بليون يأخلوني الذي تكون تانريا لنا أتي أفريقيا وزبلا أبزيا زربالا هنسمع. That's how you do business. This is something I wish African leaders would understand. If Indonesia was in Africa, that $10 million would have been enough for them. أفريقيا عند زخون مرحتنا بخمسة جباب هيريون يوم نجارات أب أفريقيا بتقدم يتأثرت مليون متخارجين يرومنا بله أما ريروز جبرا فيديا حقنا تلوده هلون ناتكم ريتوك سميدا لجن أبزح جزيجن حقنا تلو ورق تأثرت مليون نتهجر زي كونه جبنا يتبوليتيكا نيازات ولو جزيون وحدا يكونن. أوكي نغيد نبتي والكاوك الطباوي عبيتنا. Maybe we'll pay off our $35 trillion, hand him a little crypto check, right? We'll hand him a little Bitcoin and wipe out our $35 trillion. But how do you want it to be more دونالد ترامب ناي كريبتو دقاف مخانو نستر عيدي كوني بكل من قد دك منكم يكفتن الزغا مالت بزح نقا منكم كسرايكم كنا نسمعوا منستري كوميرس منستري نقدناتو زبلو زلو سمعوا. Think about either you or Cantor. I don't have a big enough percentage. I probably have, I can't say because then people can figure out the money and how much I have. I would say I have hundreds of millions of dollars. Okay. Hundreds and hundreds of millions of dollars exposure to Bitcoin. Hundreds of millions. So زتري وزلهم زدارب زلب ساقا مالتيو منيستر ناي نقدي ناي أبزبنا دونالد ترامب تبريتو زلو ويتحاتي زلو ترقوي زلو سبيو ناي أما 8 مليونات investment أب كريبتو أب بيتكوين أب كريبتو كم زلني بلالو خلا زراربا دونالد ترامب بولكو بزح كريبتو كم زلو كامباينتات ناتو أب كريبتو إنفستي قبرلو سترابيت ناتو دوكون دكون أب كريبتو إنفستيجيرو مالو سلازي إزيهم سبازياتهم دونالد ترامب متيو نعاخا خرب بحيلو ويون نعاي كتا كميلي كونا ناب كريبتو نزارب زلان نبعلهم جنزبهم
ቢዝነስ ፒፕል ስለ ዝኾኑ ገንዘብ ኣበይ ክዕበት ክመፅእ ይኽእል ኣበይ እቲ ኢንቨስትመንት ዝበለፀ ስለ ትፈልጡ ነዚኦም ተኸቲልኩም follow the money ዝበሃል ምኽሪ ኣሎ እቶም ክኢላታት ካባኻ ንላዕሊ ኣብ ቁጠባ በፂሖም ዘለዉ ዝገብርዎ ዘለዉ ሰሚዕካ ብዓቕምኻ ስጉምቲ ክትወስድ ተበገስ ስለምንታይ እዚኦም ሰባት እዚኣቶም ንነብሶም ኢሎም ዝገብርዎ ዘለዉ ኩነታት ንዓኻ ክጠቕመካ ስለ ዝኽእል ንሽይ ንስማዕዮ exposure to Bitcoin. And it will be billions. I was going to say, so next year when you come back and we'll do this again and you'll be a Bitcoin billionaire and, yeah, but you remember that model I told you. So if every time Bitcoin dips, I'm going to be the buyer. Trust me, I know why you're doing the lending. እንታይ ብላ ኣሎ ቢትኮይን ንታሕቲ ክወርድ ከሎ ኤቭሪ ታይም ቢትኮይን ንታሕቲ ክወርድ ከሎ በዓል ንሕና ኢና ንገዝኦ ዘለና ዕድል ይድበና ብለኩም ኣሎ ያቶም ከምዚ ገይሮም እዮም ኢንቨስትመንት ስለ ዝፈልጥዎ ኣነ ኣብዚ ክነግረኩም ከለኹ ብውልቀይ ንቢትኮይን ስለ ዝውንኖ ኣይኮንኩን ግን ነፍሲ ወከፍ ኤርትራዊ ካብዚ ጸጋ እዚ ክጥቀም ክኽእል ኣለዎ ብውሑስ መንገዲ ብፅፉፍ መንገዲ ንእሽተይ እውን እንተኾነ ክትሕዝ ተጀሚርካ ፅባሕ ንግሆ ኣብ ሂወትካ ኣብ ለውጢ ከምፃልካ ይኽእል ገለገለ ዝዛረብዎ ዘለዎ ኣብዚ ስምዑ ሕጂ 25 kicks off. The crypto experts have returned with their price predictions for the year. Even if we're also in awe of Bitcoin's 100,000 milestone, it's hard not to think about the future of the leading token in 2025. Our next report telling you more as we dive into the wide-ranging price predictions for the OG token. Take a look. So ብሓፈሻ ቢትኮይን ግምት ናይ ዋጋ ክንደይ ክኸውን ቢትኮይን ናበይ ክትበፅሕ እያ ኣብ መወዳእታ ኣበያ ክትዓልብ ዝብል ሓደ ካብቶም ዓበይቲ ፋይናንሻል ኣናሊስትስ ናይ ዓለምና ሪሰርቸርስ ቢዝነስ ፒፕል ሓደ ናቱ ግምት ይዝህብ ዘሎ ክሳብ ሚልዮን ክትበፅሕ እያ እዮም ዝብሉ ዘለዉ እቲ ገምጋም ገሊኦም እውን ልዕልዩ ክኸይድ ይኽእል እዩ ዝብሉ ሓደ ካብቶም ዓበይቲ ናይ ቢትኮይን ፕሮጀክሽን ዝገብር እዚ ንሪዮ ዘለና እዞም ንሪኦም ዘለና ሰባት እዮም ናቱ ገምጋም ብዙሕ ግዜ ኣምፅልኩም ኣለኹ ብዙሕ ግዜ ዘይስሕት ኣናሊስት ዝብልዎ ሰብ እዩ ኣብዛ ዓመት እዚ ኣብ 2025 ዋጋ ናይ ቢትኮይን ክሳብ 250,000 ክበፅሕ ከም ዝኽእል ፕሬዲክት ገይሩ ኣሎ ካልእ ናይ ቫኔክ ዝበሃል ሪሰርቸር እውን ኣብ ዝተፈላለየ ኣጋጣሚ ከም ዝበሎ ኣብ 2025 ቢትኮይን ክሳብ 180,000 ክትበፅሕ ከም ትኽእል ይግምት ኣሎ 99,000 እያ ዘላ ራይት ናው ነዚ ክበኩም ከለኹ ካልእ ናይ ቢትቫይስ ዝበሃል ስታንዳርድ ቻርተር ዝበሃል ባንክ ኣባል ድማ ሓደ ዓብይ ሪሰርቸር ናቶም ድማ 200,000 ክትበፅሕ ከም ትኽእል ኣብ 2025 ይነግረኩም ኣሎ ጆርጅ ይኮነን ዝብሎ ዘሎ እዚ ዓበይቲ ክኢላታት ኣብቲ ዓውዲ ናቶም እዮም ዝብልዎ ዘለዉ ስለዚ ነዚ ገምጋም ዝተጠቒምካ ዘድሊ ስጉምቲ ሎም እንተወሲድካ ፅባሕ ንጎ ንዓኻን ንስድራኻን ልዑል ኣስተዋፅኦ ክህልዎም ይኽእል ከምኡ እውን እዚኦም ንሪኦም ዘለና እውን ክሳብ 250,000 ትብል ዘረባ ብዙሕ ግዜ ክትደጋገም እያ ትረአ ዘላ እዚ ማለት ላዕልን ታሕትን ክብሉ ከም ዝኽእል ክብል ከም ዝኽእል እቲ ዋጋ የግዳስ ኣብ መወዳእታ ኣበይ ክሓልብ ይኽእል ንዝብል ኣብ ላዕለዋይ ደረጃ ክሓልብ ከም ዝኽእል ሮበርት ቲ ኪዮሳኪ ናይ ሪች ዳድ ፑር ዳድ ድማ 500,000 ኣቢሉ ክበፅሕ ከም ዝኽእል ኣብ 2030 ድማ ድሕሪ 5 ዓመት ማለት እዩ 1 ሚልዮን ንቢትኮይን ክበፅሕ ከም ዝኽእል ምስ ግዜ ድማ ሓንቲ ቢትኮይን 10 ሚልዮን እውን ክትበፅሕ ትኽእል እያ ዝብል ሓደ ዋይልድ ይብልዎ ዋይልድ ገስ እውን ወይ እውን ፕሮጀክሽን እውን ከም ዘሎ ኢና ንርኢ ዘለና ስለዚ ዶናልድ ትራምፕ ናቱ መንግስቲ ናቱ ካቢነ ብግሎምን ብኩሉ ኩነታቶምን ዝሳተፍሉ ዘለዎ ጉዳይ ተኮይኑ ንስኺ you should do the same ነቲ ቻንስ ክትጥቀምሉ ክትክእሉ ኣለኩም all I can say is እቲ ኩነታት ፅቡቕ መድረኽ ዘለዎ ኩነታት ኢና ንርኢ ዘለና ነፍሲ ወከፍ ሰብ ድማ ነዚ ኩነታት እዚ ተጠቒሙ እቲ ዘድሊ ስጉምቲ እንድሕር ገይሩ ዘድሊ ውፅኢት ከምፅእ ከም ዝኽእል ኣነ ክነግረኩም ይደሊ ግን ብስስዐ ሃንደፍ ኢልካ ኩሉ ገንዘብካ ከምዚ ኣብ ካልእ ንሰምዖ ዘለና ብኩሉ ገንዘብካ ኣብ ዘይትፈልጦ ኣብ ዘይርዳእካ ባዕልካ ኣብ ዘይትቆፃፀሮ ነቲ ኩነታት ፅቡቅ ከይተረዳእካ ትገብሮ ስጉምቲ ድማ ካብ ጥቕሙ ጉድኣቱ ስለ ዝበዝሕ ጥንቅቕ ኢልና ዘድሊ ስጉምቲ ብውሕሉል መንገዲ ክንገብር ይምሕፀነኩም ፕሮግራም ኣለኒ እንተደልይኹም ምሳይ ክትመሃሩ ትኽእሉ በዓልና ክንገብሮ ንኽእል ኢና እንድሕር ኢልኩም ድማ ኣምላኽ ይሓግዝኩም ሕጂ ኣብቲ ናይ ዞባና ካኣቱ ክፍል The national flag of Somalia. ሶማልያ ከም ትሪእዋ ዘለኹም ኣብ 2025 ናይ ሴኪሪቲ ካውንስል ናን ፐርማነንት መንበር ኮይና ኣላ ኣብተን 15 ልዑል ዓቕሚ ዘለዎን ወሰንቲ ኣካላት ናይ ዩኤን ሶማልያ ከም ናን ፐርማነንት መንበር ኮይና ኣትያላ ኤርትራ ምስ ሶማልያ ምስ ዘለዋ ዝምድና ኣብ ግምት ብምእታው ድማ ኣብ ሴኪሪቲ ካውንስል ሶማልያ ፍሉይ ሓገዝ ክትገብረልና ኢና ክንብል ኣይንኽእል ኢና ግን ብውሕዱ ንጉዳይና ኣድላይነት ኣብ ዘለዎ ድምፂ ክትገብር ከተልዕል ከተበግስ ትኽእል ሃገር እንተወሓደ ሶማልያ ራሻ ቻይና ሒዛ ኣላ ኤርትራ ቀሊል ክኸውን ኣይክእልኒ ግን ብሓፈሻ ኤርትራ ምስ ሶማልያ ዘለዋ ቅርበት ኣብ ግምት ብምእታው
ኣብ ሶማሊያ ኣብ ከምኡ ኣብዚ ናይ ሴኩሪቲ ካውንስል ምእታዋ ኣነ ከም ፅቡቅ እየ ዝርዮ Good afternoon, distinguished colleagues, esteemed representatives and honored guests. I extend my warmest greetings and New Year wishes. It's with a profound gratitude that I acknowledge Ambassador Omarov, the permanent representative of Kazakhstan, for his distinguished initiative in arranging this flag ceremony and today's significant moment. Representative of Algeria, upon his assumption, we profile Dr. ከምዚ ንሪኦ ዘለና ሶማልያ ብወቅዒ ኣባል ናይቲ ሴኩሪቲ ካውንስል ኮይና ስለ ዘላ ንሶማልያ እንኳ ሓጎሰኩም ክንብሎ ንኽእል ኤርትራውን ይግባኣ ነይሩ እዩ ኣብ 30 ዓመት ሓደ ግዜ ኣብ ሴኩሪቲ ካውንስል ዝኾነ ይኹን ኣባልነት ክወሃባ ይግባእ ግን ነግዳስ ኤርትራ በዓሉታ ንክተቕስዋ እምበር ንፅቡቅ ነገር ክጥቀሙላ ስለዘይከኣሉ ክሳብ ሕጂ ኤርትራ ግዜኣ ክትፅበ ክትክእል ኣለዋ ከምዚ ኢሉ እናሃለዎ ከሎ ጉዳይ ናይ ሴኩሪቲ ካውንስል ናይ ዩኤን ሶማልያ ኣጀንዳ ናይቲ ዩኤን ምዃና ድማ ካብ ነዊሕ እዋን እዩ ዝፍለጥ ሓደ ካብቲ ኣብዚ እዋን እዚ ሶማልያውያን ፖስት ዝገብርዎ ዘለዉ እዩ ኢትዮጵያ ኣብቲ ናይ ሶማልያ ዓቃብ ሰላም ንክንከውን ኢና ኢሎም ለይትን መዓልትን ክፅዕሩ ከለዉ ሲ ናይ ሶማልያ ርግኣትን ሰላምን ስለ ዝደልዩን ሓልዮት ናይ ሶማልያ ስለ ዘለዎም ድዩ ኢልካ ምስ ተሓትት ወይ እውን ኡጋንዳ ከምኡ ክብሉ ከለዉ ኩላቶም ክንዲ ምንታይ ረብሓ ከም ዝረኸቡ ካብዚ ሪኢምበርስመንትስ ማለት ኣብዚ ናይ ኣሚሶም ዝበሃል ወይ ከዓ ኣትሚስ ዝበሃል ዓቃብ ሰላም ኮይኖም ሃገራት ካብ ዝኣትዋ ዩጋንዳ 2.1 ቢልዮን ዶላር ከም ዝተቐበለት ኣብቲ ዝሓለፈ ዓመታት ማለት እዩ ብሩንዲ ናብነት ካብ 2007 ክሳብ 2015 ማለት እዩ ብሩንዲ ትበሃል ሃገር ንእሽተይ ሃገር እዩ ክገርመኩም ድኻ ሃገር እዩ ዓቃብ ሰላም ናብዚ ሃገር ብምዃን ክሳብ ሎሚ 1.75 ቢልዮን እዚ ማለት ነቲ ቁጠባ ናይ ብሩንዲ ልዑል ኣገዳስነት ኣለዎ እዚ ገንዘብ እዚ ሰራዊት ኮፍ ኢሉ ዝበልዕ ዘሎ ሰራዊት ካብ መሪፅካ ኣብ ሶማልያ ኮፍ ንክብለልካ ክንዲዚ ገንዘብ ክትክፈል ናይ ብሓቂ ረብሓ ከም ዘሎ እዚአን ሃገራት እዚኣተን ድማ ትሽግር ክቕፅል እየን ዝደልያ ሶማልያ ሽግራ ክፍታሕ ኣይደልያን እየን ትሽግር ናይ ሶማልያ ክቕፅል እየን ዝደልያ ኬንያ ጎረቤቶም እውን እንተኾነት 1.17 ቢልዮን ዶላር ክትረክብ ከላ ጅቡቲ ድማ 750 ቢልዮን ኖ ኢትዮጵያ 1.43 ቢልዮን ሕስቦ 1.43 ቢልዮን ካብቲ ሴኩሪቲ ካውንስል ናይ ዩኤን ንሶማልያ ሰላም ነምፅኣላ ኣለና ናበልካ ካብ 2007 ክሳብ 2015 እንታይ ዓይነት ውግእ እዩ ዝካየድ ዘሎ ብተዓዲ እቲ ኣልሸባብ ዝበሃል ክስዕርዎ ድዮም ዘይከኣሉ ኖ ምንጭ ናይ ተወስለ ዝኾነ ኣልሸባብ ክስልችዎ ከሎ ክገድፈየ እንድሕር ኢሉ ኖ ክትገድፈየ ይብልካ በዓልና ክነኣትወካ ኢና ኢሎም ወላ ሰብ ቆፅሩሉ እዮም እዩ ዝበሃል ስለዚ ነቲ ኣልሸባብ ዝበሃል ምንጭ ናይ እቶቶም ዳይ እምበር ንሶማልያ ንከድሕኑ ይኮኑን ሃገርካ በዓልካ እንተዘይዓቂብካያ ኣጀንዳ እቶም ንዖም ዝኸፍሉ ዘለዉ ኸዳ እንታወት እዮም እንድሕር ኢልካ ወይ እውን ኩለን ዘን ሃገራት ብጀካ ኤርትራ ኩለን ረይወን ጅቡቲ ኣብቲ ከባቢያ ዘላ ኢትዮጵያ ኣብቲ ከባቢያ ዘላ ኬንያ ኣብቲ ከባቢያ ዘላ ታንኮ ካብ ርሕቕ ኢለን ዘለዋ ግን ኣካላት ናይ ምብራቕ ኣፍሪካ ዝበሃላ ኡጋንዳን ብሩንድን ድማ ኣብዚ ጉዳይ እዚ ብዙሕ ኣታዊ ዘለዎም ኮይነን ንሪአን ኣለና ስለዚ ኩላቶም ካብዚ ጉዳይ ናይ ሶማልያ ክራይሲስ ኤርትራ 5 ሳንቲም ዘይረኸበት ክነሳ ንሶማልያ ብእግራ ደው ክትብል ፀጥታ ናይ ሶማልያ ከም ሃገር ንክትቀውም እቲ ዝለዓለ ኣበርክቶ ዝገበረት ሃገር ተላ ኣብቲ ከባቢ ኤርትራ እያ ኤርትራ ረብሓ ስለ ዘለዋ ወይ እውን ኣጀንዳ ስለ ዘለዋ ኣይኮነን ኤርትራ እቲ ከባቢቲ ብሰላም ንክነብር ስለትደሊ እዩ እዚ ክበሃል ከሎ ግን ኤርትራ ሓደ ግዜ እቲ ኣብ ከባቢ እትገብሮ ዘላ ፃዕሪ ወላ እኳ ካብ ሰናይ ምንዮትን ንፅቡቅ ጉርብትናን ኣብቲ ቻርተር ናይቲ ናሽናል ቻርተር ሃገራዊ ቻርተር ዝበሃል እውን ሰፊሩ ዘሎ ሰናይ ጉርብትና ንክህሉ ኢንጌጅ ክንገብር ኣለና ስለ ዝበሉ እምበር ኤርትራ ካብዚ ጉዳይ እዚ ብዙሕ ክሳራ ዘለዎ ሃገር ምዃና ኢና ንርኢ ዘለና ረብሓ ኣይኮነን ዘለዋ ክሳራ እዩ ዘለዋ ምክንያቱ እቲ ኤርትራ ወላ ውሕድ እውን ይኹን ኣብዘን ሃገራት ተጥፎ ዘላ ኣብ ነብሳ ከተጥፎ ዝያዳ ቀዳምነት መሃለዎ እዩ እንተኾነ ኤርትራ ከም ትገብር ከላ ድማ ኢለኩም እየ ክንደይ ግዜ ነዚ እናገበረት ከላ ኸማን ሕማቕ ሽም ይወሃባ ኣሎ ጠቕላላ እንተደይ ጌራ እዚኣ ሰይጣናዊት ሃገር እያ ኢሎም ካብ መሊሶም ኣብቲ ዕፅዋን ክባን ክጓየዩላ ከም ዝኽእሉ ምግማትን ምፍላጥን የድሊ ስለዚ ኣገይን እቲ ኩነታት ክትሪኦ ከለኻ ካልኦት ሃገራት ነቲ ኩነታት ኣጀንድኦምን ንረብሖም ክጥቀምሉ ከለዉ ኤርትራ ታእንኮ ኣብዚ ጉዳይ እዚ ኣወንታዊ ኣበርክቶ ክትገብር ዝፈተነት ሃገር ምዃና ምግንዛብ የድሊ ንመለስ ናብ ኢትዮጵያ ሕጂ ናይ ሶማልያ ናብ ኢትዮጵያ ንኸይድ Again on the earthquake and volcanic situation in Ethiopia because things are heating up. We've had significant earthquakes today, a 5.5, a 5.2, a 5.0 just in the past 24 hours. This 5.5 actually may be the strongest earthquake yet in this entire sequence that's been going on since October, but really has gone nuts in the past month. ኣብ ኢትዮጵያ ብዙሕ ምንቅጥቃጥ ናይ መሬት ከምኡ ድማ ቮልኬኖ ክጋጥም ከም ዝኽእል ብዙሕ ሪፖርት ይወፅእ ኣሎ ስለዚ እቲ ቦታ ኣብ ክልል ዓፋር ግን ካብ ኤርትራ ርሕቕ ኢሉ ስለ ዝኾነ
I think መንግስቲ ኤርትራውን ትከታተሎ ዘለዎ ኩነታት ይመስለኒ ይከታተልዎ ንህሉ ኾነ ምክንያት ኣብ ከባቢ ባፅዕዋ There's been new hydrothermal activity there. Some big mud volcanoes and explosions have been occurring. You can see that here. So እዚ ንሪኦ ዘለና ቮልኬኖ ምንቅጥቃጥ ናይ መሬት ከም ዝሓዊ ካብ መሬት ተፊኡ ክወፅእ ከሎ ከም ዝብሎ ንሱ ድማ እዚ ኩነታት እዚ ክቕፅል ከም ዝኾነ እውን ምልክት ከም ዘለዎ እዩ ዝነግር ስለዚ ኣብቲ ከባቢ ካፒታል ሲቲ ከባቢ ኣዲስ ኣበባ ስለ ዝግበር ዘሎ እቲ መንግስቲ እውን ፍሉይ ታስክ ፎርስ ወይ እውን ሓይሊ ዕማም ገይሩ ከም ዘሎ ገለ ከምኡ ፖስት ኣብ ኤክስ ሪአ ነይረ ስለዚ እዚ ኩነታት እዚ ናብ ኢትዮጵያ ኣብ ኣዲስ ኣበባ ዝቕመጥ ዘሎ ህዝብና እውን ልዑል ኣገዳስነት ክህልዎ እዩ እቲ ኩነታት ናይ ብሓቂ እናረሰነ እንድሕር ከይዱ ናብ ካልእ ሽግር ክሰግር ዝኽእል ምዃኑ ምግምጋም ከድሊ እዩ ስለዚ ኣገይን ብዙሓት ናይቲ ክኢላታት ናይቲ ዓውዲ ክኢላታት ዝብልዎ ዘለው እዩ ጥንቃቐ ከድልዮ ከም ዝኽእል ድማ ኩሉ ሰብ Some other content creators, you'll notice that this is right here in this Indian Ocean area and it's the Rift Valley of Africa. So I think you can all decipher what I mean there. So we'll just have to wait and see with what is So again ተሓበሬታ ንህብ ኣለና እቲ ሰብ ድማ ነቲ ኩነታት ክጥቀመሉ ከም ዘለዎ ክንግንዘብ ኣለና ሓንቲ ቪድዮ ኣብዚኣ ዝረኸብኳ ብዛዕባ ኣቢ ሓደ ሰብ ቀደም ዝበለያ ግን ክሳዕ ክንደይ ትርጉም ከም ዘለዋ ስምዋ መነሻ ክምለሳ እዚያ መጀመርያ ግን በዚ ናይ ካብ ክልል አምሓራ ኤሊት ዝወፅእ ዘሎ ዘረባ ንስማ አሁን የኤርትራን ጉዳይ አድቅቀን እንሄድና አንዱ ችግር ውስጥ የገባ ዲፕሎማሲ ስለሆነ በጦርነቱ ወቅቱም ደግሞ ምን እንደተናገረ ታውቃለህ ያለው ኤርትራ ላደረገችኝ ውለታ ለዘላለም እንረሳው አይደለም በሚል ነገር ነው የተጨመረበት ያለው ኤርትራን በተመለከተ እና ከዛ ሁሉ በኋላ ግን ዛሬ ባልከመልከት እንደ ባብይና በዳንኤል ክብረት በመሰሉ ሰዎች አማካኝነት እየተጻፈ በሚዲያ የሚለቀቀውን ሀገር ኤርትራንና ኤርትራን መንግስት በዛ ደረጃ ሲያወድስ የነበረውን ነገር የተቃረነ ነገር ሲቀርብ ነው የምትመለከተው ለምንድን ነው ይሄን ያደረገው ኤርትራ ፕሬዝዳንት ኢንተርቪው ሰጡ ተብሎ ነው እንግዲህ ኤርትራ ፕሬዝዳንት ኢንተርቪው የሰጠው ብለህ ኢሳያስ ቃለ መጠይቁ እኮ ፖለቲካ ላይ ነው ያተኮረው ያለው ሌላ ነገር ውስጥ አልገባም አብይን ስብና አለካ ሌላ ነገር አላለም በኢትዮጵያ ውስጥ ያለው ፖለቲካ በተለይ ከዘር ጋር የተያያዘው የህገ መንግስታዊ ነገር ምን አይነት ችግር ያመጣል ብሎ ከድሮ ጀምሮ እንዳሰበ አሁንም ይሄ ነገር ችግር እንደሚያመጣ ከመናገር እጅንታይ ንርለና ኣብዚ አቶ አንደርጋቸው ጽጌ ሓደ ፕሮሚነንት ፖለቲከኛ ናይ ኤሊት ናይ አምሓራ እዩ ብዙሕ ነገር ድማ ይዝጽሕፍ ምስ ኤርትራ ጥቡቅ ተመክሮ ዘሎ ኤርትራ ዝፈልጣይ ብውሽጣ ኣገይን እንታይም ክገብሩ ዝፍትኑ ዘለው አብይ አሕመድ አንጻር ኤርትራ መርገጽ ወሲዱ በሚዲያ ናቱ ካምፔይን አንጻር ኤርትራ ሬጂም ቼንጅ መንግስትን ምቅያርውን ዘንፍት ዘረባ ቦቂ ስለተጀመረ ናይ ቃላት ኩናት ማለት እዩ ስለተጀመረ እንታይ ገብረሎሶም they are distancing themselves ካብቲ ናይ ዓቢ አጀንዳ ይርሕቁለው ንኣብነት እታ ዝተገበረት ኢንተርቪው ፕሬዚደንት ኢሳያስ ዝበላ ናይ ኢትዮጵያ ፀገም ብመሰረቱ ኣብቲ ሕገ መንግስቲ ዘሎ ኩነታት ምዃኑን መለስ ደይ መደይሉ ፈንጅና ተኸለ ስልጣን ንናቱ ስልጣንን ነቲ ናይ ህወሓት ምሕደራ ንኽጠቕመ ኢሉ ዝገበሮ ሓደገኛ ምዃኑን እሱ ድማ ብእዋኑ ርዩ እዚ ሃገር ክታንፀሉ ዘይኮነስ ሃገር ከተጥፋሉ ንዓኻ ጥራይ ዘይኮነስ ንዓና እውን ሽግር ክፈጥር ዝኽእል ኩነታት ኢና ነጊርና ነርና ግን ንዓይ ከይሰምዐ ዝገበሮ እዩ ስለዚ እቲ ፀገም ኣብ ዘይኮነ እቲ ቅድሚኡ ዝተሰርሐ ሕገ መንግስቲ ትመሰረት ናይቲ ፀገም ብምባል ንዓቢ ብቐጥታ ኣይወቀሶን ፀገም ኣለዎ ናቱ ሽግር ከም ዝገብሮ ዘሎ ኣይበለን ኩሉ እቲ ዝበሎ ነቲ ቅድሚኡ ዝነበረ ስርዓት ናይ ህወሓት ምዃኑ ስለዚ እቲ ህወሓት ሓፊሉ ኣብ ዝኾነ ፖለቲካ ንኸይምለስ ኩሉ እቲ ጉዱ እዩ ከውፅእ ፈቲኑ ፕሬዚደንት ናይ ኤርትራ አብይ አሕመድ ናይ ብሓቂ ሰላም ምስ ኤርትራ ዝደሊ ነይሩ እንተዝኸውን ወይ እውን ነቲ ኩነታት ናብ ሰላም ክወስዶ ዝደልዩ ነይሩ እንተዝኸውን እንታይ ምበለ ኤግዛክትሊ ንሕና ቅድሜና ተዘርዩ ፀናሓና ፈንጂ ንዑ ውፅኢና ሰላምን ርግኣትን ከነውፅኢና እንደሊ ዘለና ኣብ ውሽጥና ሰላምን ርግኣትን ሓድነትን ናይ ህዝብና ክንዕይል ምስ ጎረባብትና ድማ ሰላም ክንፈጥር ኢና እንደሊ ዘለና ንዑ ክገብሩ ዝደልዩ ድማ ክንመያየቅ ግልውነት ኣለና ብምባል ነታ ናይ ሰላም ተበግሶ ወይ እውን ኣብ ውሽጣዊ ጉዳይ ናይ ኢትዮጵያ ናይ ነቱን ኢና እቲ ዝግበር ዘሎ ግን ምዕረቢ ክግበረሉ ፃዕሪ ክግበራሉ ንዝበለ ተቐቢሉ ብኣወንታ ክሰርሓሉ ይኽእል ነይሩ አብይ አሕመድ ግን እንታይ መሪፁ መን ኮይኑ ኣብ ኤርትራ ኮይኑ ብዛዕባና ዝዛረብ ናቱ ዘይገብር ናይ ውሽጦም ዘይገብሩ ውሽጡ መይቱ ዘሎ መንግስቲ ክፍንቀል ኣለዎ ዶ ገለዶ ዝብል ሬጂም ቼንጅ ዘንፍት ዘረባ ዝያዳ ክደፍእ መሪፁ ስለዚ ንሱ አብይ አሕመድ ካብ ኤርትራ ፖለቲካዊ ዘይኮነ ንዑ ብቐጥታ ዝሃርም ዘይኮነ ንዑ ድኻምነቱ ዘጉልሕ ዘይኮነ ንዑ ዝወቅስ ዘይኮነ ዘረባ ዝመፀ ንሱ ብውልቂ
ንፕሬዚደንት ኢሳያስ ክሃርም ጀሚሩ ስለዚ ናብ ፕሬዚደንት ኢሳያስ ክወቅዕ ስለ ዝጀመረ እቶም ካልኦት ፖለቲከኛታት እንታዮም ክገብሩ ዘለዎም ኣብዚ they have to distance themselves ነዚ ንኢትዮጵያ ኣይኮነን ዝሃረመ እዮም ዝብሉ ዘለዉ ኢትዮጵያ ፕሬዚደንት ናይ ኤርትራ ንኢትዮጵያ ወይ እውን ንልኡላውነታ ወይ እውን ንዝኾነ ይኹን ክብርታት ናይ ኢትዮጵያ ኣይሃረመን ፀገም ናይ ኢትዮጵያ ባዕላቶም ዝብልዎ እዮም ብብዙሕ መንገዲ ሕገ መንግስቲ ፀገምና ስለ ዝብሉ እቲ ፀገም እንታይ ምዃኑ ነጊሩና ሓድሽ እውን ኣይኮነን እዚ ጉዳይ እዚ ስለዚ ናይ ኤርትራ ፕሬዚደንት ዝበሎ ፀገም ዘይኮነ ፀገም ኣቢ እዩ ኣቢ ድማ ባህሪ ናቱ እዩ ትማሊ ኣይሶመናይ ሳልስቲ ንናይ ኤርትራ ዝውድስ ዝነበረ መልሓስናቱ ወላ ሓንቲ ከይገበረቶ ከላ ኤርትራ ፀሊሙ ኣንፃራ ክብገስ ናይ ኤርትራ ሕገ መንግስቲ የብላ እንዶ ገለዶ ዝብሎ ዘሎ ሕጂ ለንቀነ ዘጋጠመ ኣይኮነን እሱ ናይ ኤርትራ ኢሱ ኢሉ 10 ግዜ ክዛረብ ከሎ ኣብ ኤርትራ ፍሉይ መንግስቲ ስለ ዝነበረ ኣይኮነን ኤግዛክትሊ ከምዚ ሕጂ ዘለዎ ወረድ ሽዑ ሕጂ ሓይሽ ከማን ዘሎ መንግስቲ ነይሩ ስለዚ እንታይ ማለት እዩ ሓሳቡ ምዃኑን ጠላም ምዃኑን መርገፂ ከም ዘይብሉን መትከል ከም ዘይብሉን እዩ ኣነፂሩ ስለዚ እቶም ናይ ኣምሓራ ኤሊት ፋኖ ይኹን ካልእ ጀሃር እውን ብኣይ ዝሃርሞ ዘሎ ናይ ኣምሓራ ኤሊት እውን ብኩሉ መንገዲ ነዚ ሰብ እዚ ብየማንን ፀጋምን ቦምባታት ይድርብዩሉ ኣለዉ ፖለቲካዊ ቦምባታት እዚ ስለዚ ንዕኡ ንበይኑ ንሱ ዝፈጥሮ ዘሎ ኣብዛ ዘረባ ቀፂሉ ዝብላ እዚኣ ጥራይ ኣይኮነት ቀፂሉ ብዛዕባ ሽርክነት ክዛረብ ከለዎ ውጭ አልፎ ምንም ነገር ያደረገው ነገር የለም ገብተዋል ግን ግንኙነቶቹ በሙሉ አሁን ተቋርጠዋል ከኤርትራ ጋር አብይ የሰላም ኖቤል ሽልማት እንዲያገኝ ባደረገው ሀገርና መንግስት ላይ ጦርነት አውጃለሁ ብሎ ይዞ ያዙኝ ይልቀቁኝ የሚልበት ሁኔታ ውስጥ ገብተናል እና ከዛ አልፎ በአደባባይ የኤርትራ ተቋማዎችን አደራጅቶ በጀት መድቦ ቢሮ ሰጥቶ ብር ሸለቆ በመሳሰሉ ወታደር ማሰልጠኛዎች በፊት ለፊት እኮ ነው ያሰለጠነው አሁን በኤርትራ በኩል ድሮ እንደነበረው ኢትዮጵያ ተቋሚ ቢሮ የከፈተ ኤርትራ ውስጥ ማሰልጠኛ ካምፕ ያለው የለም ሕጂ እቲ ኩነታት እንታይ ዝብል ዘሎ ኣብይ ኣሕመድ ብኣፉ ጥራይ ዘይኮነ ብተግባሩ ተቃዋምቲ ናይ ኤርትራ ኣብ ውሽጢ ኦፊስ ሂቡ ሳላት ተኻርዩ ፖለቲካዊ ኣካይዶም ንክገብሩ ኣንጻር ኤርትራ ጎዝጓዝ ንክገብሩ ብሚድያ ናቱ ይሕግዞም ኣሎ ፕላትፎርም ሂቦም ኣሎ ቤት ፅሕፈታት ይኸፍተሎም ኣሎ በንጻሩ ኤርትራ ክሳብ ሕጂ ንዝኾነ ይኹን ተቃዋሚ ኣካል ናይ ኢትዮጵያ ኦፊስ ኣይከፈተት ሎጂስቲክ ኣይሓገዘት ባይታ ኣይፈጠረት ገለመለ ኣከምዚ ጉዳይ ድማ ቁፅሪ ሓደ ክኢላ ናቱ እንተሎ ሻዕብያ እዩ ኣይኖ ገሊኹም እታ ሻዕብያ ዘይትፈትዋ ኣለኹም ኣብዚ ግን ፍተዋ ንክጥቀመላ ሻዕብያ ማለት ብልሒ ናይቲ መንግስቲ ናይ ኤርትራ ተጉልሕ ዘረባ እያ ፀላእትና ሻዕብያ ዝብሉ ብልሒ ናይ ኤርትራ ንክነግሩ ኢሎም እዮም ከዳኸምዎ ስለ ዝደልዩ እዮም ሻዕብያ ግን ኤግዛክትሊ ነቲ መንግስቲ ናይ ኤርትራ ዘንፀባርቕ እዩ ናይ ህዝቢ ኣካል ናይ ህዝቢ ስለ ዝኾነ እንታይ ማለት እዩ ይፈልጥዎ እዮም እዚኦም ኣብኡ ስለ ዝነበሩ ኤርትራ ብዙሕ ነገር ክትገብር እናኻለት ንኢትዮጵያ ክሳብ ሕጂ ሸለል እያ ኢላታ ዘላ እዚ ኻ እንታይ እዩ ኣብ ፖለቲካዊ ጉዳይ ናይ ኢትዮጵያ ኢዳ ክትእቱ ከምዘይትደሊ እያ ትነግር ዘላ which is good ተደልዮም ኣብ ውሽጢ ዓዶም ብዝገብርዎ ዘለዉ ምናልባት ኣብኡ ክትሕግዞም ትኽእል ኢኻ ኣብ ኤርትራ ግን ምናልባት ኣብዚ ደረጃ እዚ ኣይተበፅሐን ኣሎ ማለት ነገር ግን አብይ የሚሄድበትን ርቀት ተመልከት አሰልጥኖ ያወጣቸውን ወታደሮች ፊት ለፊት ጀነራሎቹን ጠርቶ ነው የሚያስመርቀው ከኡጋንዳና ከእንግሊዝ ሀገር የሄዱ ሁለት የኤርትራውያን አንቂዎች 6 ወር ከሚሰለጥነው ሰራዊት ጋር የፖለቲካ ትምህርት አስተማሪዎች አድርጎ ስማቸውንም እናውቀዋለን ፎቶአቸውም አለን በዛ ደረጃ ነው አብይ ይሄድበት ያለው የዲጂታል ሰራዊት ለራሱ እንደሚሰራ በኤርትራ መንግስት ላይ የሚሰራ የዲጂታል ሰራዊት ቦሌ አድራሻው ምናምን አለኝ እንዳለ ሙሉን ፎቅ ሰጥቷቸው በጀት መድቦላቸው የዲጂታል ስራ ይሰራል ሚሊኒየም አዳራሽ ውስጥ ሊጨፍሩ ፈቅዶላቸዋል ያለው ሌላም ነገር ያደርጋል ያለው እንግዲህ ይሄን ሁሉ ያደረገ ያለው ሚዲያው ላይ የሚካሄደውን ካምፔን ከተመለከት በኤርትራ በኩል ከዛ ነገር በላይ የተሻገረ ምንም ነገር ሕጂ እንታይ ዝብል ዘሎ ናይዚ ፖለቲካዊ ኪላ ኩሉ ግዜ ትፈንጥንቃ ክንከላለና አብይ አሕመድ ኩሉ ዝካሎ ይገብር ከም ዘሎን ዲጂታል ሰራዊት አንጻር ኤርትራ ካምፔን ዝገብሩ ኣብ ቦሌ ኦፊስ ተኻርዮም ኤርትራ ንምፅላም አይ ቲንክ ምናልባት አቢ ዝኸፍሎም ከም ዝኾነ እኳ ንፈልጥ ዝፍለጡ ፕሮፓጋንዲስት ናቱ ኣለዎ እቶም ኤርትራውያን ብኸመይ ይኽፈሉ ኣለዎ ክንፈልጥ ደስ ምበለና ምክንያቱ መን እዮም እቶም ከምኡ ዝገብሩ ዘለዉ ተተፈሊጦም እውን ፅቡቅ ነቲ ህዝቢ ብሓፈሻ አብይ አሕመድ ባጀት ኣውፅኡሉ ከም ዘሎ ነዚ ጉዳይ እዚ ኣብ ሰራዊት ብደረጃ ሰራዊት ይኹን ብደረጃ ዲጂታል ሰራዊት ይኹን ብኩሉ መንገዲ አንጻር ኤርትራ ይገብር ከም ዘሎን ኤርትራ ግን ክሳብ ሕጂ ዝኾነ ነገር ትገብር የላ ናው ኣብዚ ጥንቃቐ ዘድልየና አብይ አሕመድ ይገብር ዶ ኣይገብርን ክገብር ከም ዝኽእል ኩሉ ርኢና ኣለና ድሮ እንታይ ዓይነት ባጀት ኣብቲ ሚድያ ይውፅእ ከም ዘሎ ንሪኦ ስለ ዘለና ንሳቶም ግን ንኤርትራ ይደፋፍዋ እዮም ዘሎ በቲ ዘረባ እዚ
ኤርትራ ድማ ንፋኖ ክትሕግዝ ኣለዋ ወይ እውን ኢትዮጵያ ነዞም ተቃወምቲ ክትሕግዝ ክትክእል ኣለዋ ስለዚ ፀላኢኻ ከምኡ ይገብረካ እንተሎ እስኻ ድማ ከምኡ ክትገብር ኣለካ እዚ ዓይነቱ ዘረባ እዩ ኣርጊመንት እዩ ዝጥቀም ዘሎ ሞስት ሰርተንሊ ኤርትራ ኣብ ገለ ነጥቢ ኣይትገብሮን እያ ኢልካ ክዝረብ ኣይክእልን እዩ ነዚ ነገራት እዚ ከም ኤርትራ ዝኽእሎ የለን ኩሉ ሰብ ዝሰማምዓሉ ነገር ተሎ ባዕሎም ህወሓት እውን ዝዛረብሉ ነገር ተሎ ዋላቲ ኣብ ዝተፈላለዩ መድረኻት ተዛረብሉ ሻዕብያ መንግስቲ ኤርትራ ብጣዕሚ ንኢትዮጵያ ዘዳኽም ሓይሊ ከም ዝሃነፀ ብናይ ኦሮሞ ሓይሊ ይኹን ብናይ ዓፋር ሓይሊ ይኹን ብናይ ሶማሊ ኦጋዴን ይኹን ብናይ ህወሓት ደምሂት ይኹን ብናይ ኣምሓራ ግንቦት ሸውዓተ ድን ኩላቶም ወታደራዊ ፈንጅታት ተኺልሎም ከም ዝነበረ ስለዚ ሻዕብያ ከምዚ ነዊሕ ተመክሮ ከም ዘጥረየ እውን ዝፍለጥ እዩ ዓቕምኻ ከም ዘለዎ ወታደራዊ ዓቕሚ ንኽህብ ዓቕሚ ከም ዘለዎ ኣብኡ ደረጃ ከኣቱ ይደልኒ ዘሎ ምክንያቱ እዚ ብዙሕ ፀጋታትን ክሳራታትን ዘስዕብ እዩ እና ኣም ሓፒ መንግስቲ ኤርትራ ከምኡ ደረጃ ዘይምውዳቑ ነዚ ክገብርዎ ዝኽእሉ ምናልባት ግብፃውያን መፂኦም ኤርትራ ንሳቶም ይግበርዎ እቲ ጉዳይ እቲ ባጀት ሶም ይሸፍንዎ ክግበር ተኮይኑ ኤርትራ ግን ኣብዚ እዋን እዚ ኣብታ ሒዛቶ ዘላ መንገዲ ነዚ ዝገብሩ ዘለዉ ሻዕብያ ድማ ሓልዮት ናይ ኣቢ ዘለዎም ስለ ዘለዎም ኣይኮኑን ናይ ኣቢ ዓቕሚ ስለ ዝፈልጥዎ ዓቕሚ ክኸስሩ ይደልዩን እዮም ዘለዉ ናተይ ገምጋም እዚ ዓቕሞም ክኸስሩ ይደልዩን እዮም ባይ ዘ ወይ እንታይ እዮም ዝብሉ ዘለዉ እዚኣቶም ወላ ኣብቲ ገባሕሪ እውን ኣብዚኣ ተዛሪብሎ ኣብቲ ገባሕሪ ንሕና ብቲ ዝበለፀ ናትና ብኤርትራ ይክኸውን ዘለዎ እዮም በአደባባይም ግልጽ ያደረኩት ለአብይም ለራሱ አገኘው መጀመሪያም የነገርኩት ሌላም ጊዜ የተነጋገርነው ነገር ቢኖር በዙሪያችን ካሉ ሀገራት በሙሉ በሁሉም ነገራችን ተመሳሳይነት ያለን በቋሚ ወዳጅነትና በቋሚ ጥቅም ለመተሳሰር የምንችለው አንድ ሀገር ቢኖር ኤርትራ ብቻ ናት ነው በብዙ ምክንያት መልክዓ ምድራዊ አቀማመጧ በባህል በታሪክ በቋንቋ በስነቦ በእምነት በአካላዊ ቁመና ሁሉ ነው ኩናማው ኢትዮጵያ ውስጥ ካለ ኩናማ ጋር የሚመሳሰልበት ሁኔታ ያለበት ነው ትግርኛ ተናጋሪው ትግሬውም የሚያፋሩ አፋሩ ትግርኛ ተናጋሪው አማራውም የሚመስልበት ኢትዮጵያ ውስጥ ያለ የትኛውም ሰው ኤርትራ ቢሄድ የውጭ ሀገር ሰው ተብሎ ሊታይ የማይችልበት ነው ኤርትራዎች ሶኒ አብይ አሕመድ ታይለ መኺረን ይረይሉ ኣብተ ገባሕሪ እትደልን ድሕሪ ኮይንካ ወይ ብዛዕባ ኣብተ ገባሕሪ ክንዛረብ ከለና ስትራቴጂካሊ እቲ ዝበለፀ ዕድል ንዓና ክኸውን ዝኽእል ቦገን ኢትዮጵያ ቦገን ኤርትራ ዘሎ እዩ ምክንያቱ ከም ኤርትራ ዝቐርበና የለን እዩ ዝብል እዚ ሕጂ ንኤርትራ ስለ ዝፈትወ ወይ እውን ክቐርብ ስለ ዝደለየ ኣይኮነን እዚ ትኩንነት እዩ ከም ኤርትራ ዝቐርቦም ነገር የለን ካብ እቲ ህዝቢ ንሓድሕዱ ዝተቐራረበ እዩ ዝብል ዘሎ ናው ኣገይን ክንጥንቀቕ ኣለና ብከምዚ ቃላት ክንደይ ግዜ ንኤርትራ ጠቢሮም እዮም ምስ ኢትዮጵያ ምስራሕ ባይ ዴፊኒሽን ኣና አንፃሩ ኣይኮንኩን ኢትዮጵያ ግን እቲ መሰረታዊ ኤሊት ወላ ባዕሉ ንሱ እውን ኣገለ ነጥቢ ተሰልቢጣ አንፃር ኤርትራ ልውላውነት ናይ ኤርትራ የምነሉን የክብል ይኽእል ደፍነትሊ ኣነ ሓንቲ ነገር ተረዳእት እንተሎ ኣብ ኢትዮጵያ ዘሎ ኤሊት ኣዲስ ኣበባ ኮፍ ተቢልካ ኣብታ ኩርሲ አንፃር ኤርትራ ክብገስ ምዃኑ ዘጠራጥር ከም ዘይብሉ ጥራይ ኣብ ከምዚ በፂሕ ዘለኹ ምናልባት ካባይ ዝፍለ ሓሳብ ዘለኩም ክህሉ ይኽእል ግን ኣነ ካብ ዝተኸታተልኩም ካብ ዝረኣኽዎን ካብ ዘንበብኩም ክርኢ ከለኹ ኣብ መወዳእታ ኣብታ ኮረሸ ስልጣን ክድይቡ ከሎ ክንደምንታይ ኤርትራ ሓገዝ ጌራትሎም ምስ ኤርትራ ክንሰርሕ ኢና ኢሎም ክብገሱ እዮም ኣብ መወዳእታ ግን ናይ ኤርትራ ዕቤት ናይ ኤርትራ ሓይሊ ስጋት ከም ዝፈጥረሎም ኢና ንርኢ ዘለና ሕጂ ኣብዚኣ ሓንቲ ንሽተይ ንዛረብ ከስግረኩም ያብ ካልእ ሽዑ ብኻልእ ግምጣልና ተዋ ክንሪኦ ክንፍትን ኢና የትኛውም ኤርትራ ቢመጣ አዲስ አበባ ውስጥ የሌላ ሰው ነው የማይባልበት ሁኔታ ነው ያለው ከዛም አልፎ ምልህ ኤርትራ የአረብ ሊግ ያልሆነችበት ምክንያት ኢትዮጵያንም የአረብ ሊግ ያላደረገ ምክንያት ተመሳሳይ ነገር ስላለ ነው ኢትዮጵያ ኤርትራ አረብ ነኝ ማለት አትችልም ያለው ስንት ሙከራ ነው የተደረገው ያለው እንደውም አሁን እንደውም አብይ እንደውም ኢትዮጵያ አረብ ሊግ አስገባለሁ ሲባል ሰምት ተብሎ ነው የታመንኩ ጊዜ እንደ አይነት ወሬ ሰምቻለሁ እርግጠኛ አይደለሁም ግን አረብ ሊግ አባል የማትሆንበት ምክንያት ኤርትራ ኢትዮጵያንም አረብ ሊግ የማያደርጋት ነው በወደብ ላይ ብትመጣ ማንኛውም በዙሪያ ያሉ ሀገሮች ወደባቸውን በውጪ ተጽዕኖ ስራ አስውለው በተለይ አረቦች ከፈለጉ ገንዘብ ሰጥተው ጅቡቲን እንደንጠቀም ለማድረግ ምንም የሚቸግራቸው ከሱ ከአረቦችም ውጪ ያሉ ሀያላን መንግስታት ሊያደርጉት ይችላሉ በዙሪያችን ያሉት ወደቦች በሙሉ በአንድ ወይ በሌላ መንገድ በቀላሉ በተጽዕኖ ውስጥ ወድቀው ሊዘጉ የሚችሉ ናቸው በመሰረታዊ ቅድም ባልኮ ነገር ጋር ግን ከኤርትራ ጋር የተሳሰረ ነገራችን ኤርትራን በቀላሉ ተጽዕኖ አስደርጎ ኤርትራን ወደብ ኣበይ መፈሊጥኩሞ ግን ያ አገይን ተሓቅስ እንዲዩ እንታይ ዝብል ዘሎ ብሓፈሻ ኤርትራ ንኢትዮጵያ ታዝቀረበት ሃገር እያ ሽርክነት ንምግባር ወደብ ውሕስነት ዘሎ ወደብ ክትጥቀም ተኮይንካ እውን ካብ ዝኾነ ይኹን ኣብቲ ከባቢና ዘሎ ኤርትራ የተዋፅእ ነይራ እዩ ዝብል ዘሎ ኣብይ ኣሕመድ ቀደም ምስ ኤርትራ ፅቡቅ ዝምድና ከለዎ ኩሎም ቶም ምስ ኤርትራ ዝምድና ፅቡቅ እዩ ዝብልዎ ዝነበሩ ሰባት ከም ዝረሓቑ ወይ ዝንገር ኣብዚ እዋን እዚ ንኤርትራ በላ ዝብሉ ጥራይ ኣብ ዝርኡ ከም ዘለዉ እዩ ዝንገር
fine ንዑ ነፍሱ ገደደ ቶምበር ንኤርትራ ክገብሮ ዝኽእል ዝሃባ የለ ዝተርፈውን የለን ምስ ዓቢ ስለ ዝኸድና ዝመፀና ፅቡቕ ኣይነበረን ዓቢ ስለ ዝኸደ ዝጎድላ እውን የለን ኤርትራ እቲ ዝበለፀ እውን ኤርትራ መፃኢ ናታ ካብ ኢትዮጵያ ወፃኢ ክትገብሮ ክትክእል ኣለዋ መፃኢ ካብ ኩሉ ምስ ሓስካ ምስ ኢትዮጵያ ንግዲ ተወሳኺ ክትገብሮ ትኽእል ኢኻ እምበር ኣብ ኢትዮጵያ ዝምርከስ ቁጠባ ክህልወና እቲ ዝዓበየ ስትራቴጂካዊ ናሽናል ሴኩሪቲ ናይ ኤርትራ ሓደጋ ክወርዶ ዝኽእል እዩ ሕጂ ንሱ ብናይ ናሽናል ሴኩሪቲ ሃገራዊ ድሕነት ክሪኦ ከሎ ኢሉ ዝኾነ ሃገር ንኢትዮጵያ ክርምስ ዝደሊ ብቐሊሉ ንጅቡቲ ብገንዘብ ክገዛ ክእል ኢሉ ንጅቡቲ ገንዘብ ተሂብካያ ኣብ ደገ ባሕሩን ክዓፅውና ይኽእሉ እዮም ኢሉ በንፃሩ ኤርትራ ናይ ወፃኢ ሓይሊ ብቐሊሉ ክገዛ ዘይክእል ሃገር እያ ኢሉ ቨሪ ትሩ ኤርትራ ብዝኾነ ይኹን ሓይሊ ብቐሊሉ ክትግዛእ ትኽእል ሃገር ኣይኮነትን ክገዛ ዝኽእል እውን ሃገር ኣይረኣናን ክሳብ ሕጂ ማለት ነቲ ሻዕብያ ብገንዘቡ ገይሩ ኣንፃርና ክገብራ ዝኽእል የለን እዩ ስለዚ እቲ መንግስቲ ምስ ኤርትራ ዝሰርሕ ውፅኢት መሃለዎ ኣገይን እቲ ዘረባ ፅቡቕ እዩ እሱ እውን ኣብ ስልጣን ተዝመፅኦ ምገበሮ ዳይገበሮን ግን ጥርጥር ኣለኒ ሞስት ላይክሊ ድማ ኤርትራ ልዑል ጥንቃቐ ክትገብር ኣለዋ ዋላ እውን ከምዚ ፅቡቕ ክመፀና ከሎ ብካልእ መንገዲ እዚ ሓደ መጥቃዕቲ ክኾን ከሎ ብካልእ ወገን ዝመፅእ ዘሎ መጥቃዕቲ ድማ እዚ ይመስል ኣብ መብዛሕትኡ ጉዳያት ክንሰማማዕ ከለና ኣብ ተግባር ግን መንግስቲ ኣንጻር ናይቲ ተሰማማዕናሉ ጉዳያት እዩ ዝፍፅም ነይሩ ነታ ሃገር ናብ ዲሞክራሲን ምስጋር ደጋጊሙ ዋላ ቃል እኳ ተኣተወ ዝወስዶም ዝነበረ ጭቡጣት ስጉምትታት ግን ሓድሽ ወልቀ መላኺ ስርዓት ናይ ምስራት ኣንፈት ከም ዘለዎ ዝሕብሩ እዮም ነይሮም ብመሰረቱ ነታ ሃገር ናብ ስርዓተ ዲሞክራሲን ምስጋር ናይ ቀንዲ ሰልፊ ስርዓት ብምድጋፍ ናይ ብዙሓት ሰልፍታት ስርዓት ምህናፅ ኣድላይ እኳ እንተኾነ እናረኣናዮ ዝመፀና ግን ካብ ናይ ሓደ ሰልፊ ውልቀ መላኽነት ናብ ናይ ሓደ ውልቀ ሰብ ውልቀ መላኽነት ናይ ምስጋር ኣካይዳ እዩ ነይሩ ነቲ ነባር ሕብረ ብሔራዊ ፌደራላዊ ስርዓት ኣብ ክንዲ ዲሞክራሲያዊ ብሓፈሻ ጆሃር መሓመድ ኣብታ መፅሓፉ ካብ ዝበሎ እዩ ቀዲሖም ተርጉሞም ዘውፅዎ ኣብ ዩቱብ ኣሎ እንታይ ዝብል ዘሎ ኣብይ ኣሕመድ ናይ ቀደም ዝነበረ ኣገባብ መንግስቲ ናይ ኢትዮጵያ ናይ ውልቁ መንግስቲ ንጉስ ክኸውን ኢኻ ዝፅዕር ዘሎ ዓብ ቤተ መንግስቲ ሃኒፁ ኣሎ ስለዚ ፀገም ናይ ኢትዮጵያ ኣብ ትሕቲ ኣቢ መሊሱ ብኢሱ እምበር ዝተፈትሐ ነገር የለን መሊሱ ገዲዱ ኢትዮጵያ ክትወድቕ እያ ንብል እንድሕር ነርና ሕጂ እቲ ምውድቀት ብኣካል ከጋጥም ከም ዝኽእል ኮይኑ ኣሎ እናበለ እዩ ዝዛረብ ኦኬ ካልኦት ድማ ኣብቲ ከባቢና ዘለዎ ነዚ ይመስል ህወሓት ደቅና ከጥፍዎም ከለው ካብ ገዛ ክጉድጉድዎም ከለው ወይ ከዓ ብፍቓዶም ትሕቲ ዕድመ ክኸዱ ከለው ኩሎም እዮም ተቐቢሎም መጥፊኦምዎም ደቅና ምስ ገበታ ትምህርቶም ንሕና ናይ ማንም ፓርቲ ደገፍቲ ኣይኮናን ሓቂ ዝሓዘ ክመርሕና እዩ ንምንታይ ካብ ቀበሌ ጀሚሩ እስካብ ወዲ 30 ብሙስና ተጨማሊቕኩም እዚ ብምሉኡ ንኸይወፀኩም ግን ኣኸባይ ገበር ተተባሃለ ኣይግበር እናበልኩም ትሽፍንዎ ኣለኹም መላምል ደቅና ክንስእን ከለና ግን ኣበለኹም ኣይበልኩምን ብፍላይ ናተይ ማሽግ ወያናይ ጓለይ ተሰዊዓ ከላ ጓልካ ኣላማጣ ሸት ሽቀጥላ ኢልካ ጠጠው ኢልካ ምስ ህዝብካ ዝተዛረብካኒ ድር ውላድ ካብ ገዛ ክስውኡ ከለው ዝተመቐለ ውድብ ሕወሓት ዝተፈጠረ ህውከት ናብ ዕርቂ ክመጽእ ይከኣል ብናይ ውሽጢ ሓይሊ ኾነ ብላዕለዎት ሓለፍቲ ንመራሕቲ ሕወሓት ክላዘቡ ገዛ ዓፅም እኳ ተጸንሑ ክሰመር ግን ኣይከኣለን ኣብይ ኣሕመድ ኮፍ ኣቢሉ ፍለለይኩም ፈትሒሉ እንትሰዶም መራሕቲ ሃይማኖት እውን ከይተረፈ ድማ መራሕቲ ሃይማኖት እውን ከይተረፈ ዘይምርድዳ ከም ትሪእዎም ዘለኹም እዚኦም ካ ተሓሸውየ ናቶም ህዝቢ ኣብ ምንታይ ደረጃ ወዲቑሎ ብዘየገድስ ተሓሸውየ ናቶም ኣብ ዝለዓለ ደረጃ በፂሑ ከም ዘሎ ኢና ንርኢ ዘለና It's a very sad, tragic event ግን ወላ ሓንቲ ክበሃል ኣይክእልኒ እዩ ዝሕዝን ኩነታት እዩ ናብ ናይ ኤርትራ ገፅና ክንሰግር ክንፍትን ኢና what's going on ኣብ ኤርትራ ናይ ሎሚ ተረፈት መደብ ብዛዕባ እዚ ክኸውን let's go سنيتن وهدأتن ناب سرح يمرح بني حبار سرح حبارا وعوات يقوناتف منقص إيرترا حبارا وسرحن متحبارن زباور قاتن معبالن كم زبهت أرب مؤمان بمكال كسر حلو سنحنا لون كم غتسألتا نايزتون عمنت أبس مرا سفيح أهقراو على مصنعة إيرترا وديبو رئيستي ما نايتي أهقراو علىون أهقراون زباون متحبار نزالاق لمعات زبليو هوتيلاس مرا بلاس نتي كابر بعتها كساب شدشة طريق لاشن عسران حموشان زكاير وعلان مئنقاد مقارجو كفيتو بموقن دموقن دباب تقاباتي نابتو بوتا بتسحو استفالالي درق انتنك اساسن سئلتات نتعذبو ناوشت الدراشا مرحو لعلو سبب سلطان منقستن جنبارن امباسادراتن دبلوماسينياتاتن بركزو بالعدماتن ببوتهم حزو مجمريا تاب جست مرأيناتو تسئلت راي زخواني يخون تحسناتو كير آخا تسفاز بكايو كما يندحرو خينكم كندزم مهور إيرتراوي أبحاد بوتا تقابيو كنرخلنا بزي زخون يكون وصيتناتهم تسفانات كان عبيه يزخيد كم ز عين سلتات كبيرترا بزعق زي كنا نريو
حقنا مزراب and this is very beautiful ኤርትራ ካብቲ ዝነበረ ናይ መኸተ መድረኽ ወፅያ ኣብ ናይ ምዕባለ መድረኽ ብሰፊሑ ክትኣቱ ከም ትደሊ ዘላ 2015 ድማ ኣብ ምኽፋታ በዚ ደረጃ ዝምጅማራ ናይ ብሓቂ ዝሕጉስ እዩ ዕላማ ናይቲ ኮንፈረንስ እንታይ ነይሩ እስካብ ዝስምዑ ሎሚ ዝካየድ ዘሎ ዋዕላ ኣህግራዊ ዋዕላ እዩ ከም ዝብለካ ዕላምኡ እንታይ እዩ እንተኢልና ሓደ ብዛዕባ ኤርትራ ተገዳስነት ዘለዎም ምሁራት ናይ ብሓቂ ኣብ ዝተፈላለዩ ዓውዲ መጽናዕቲ ገይሮም እቲ ኣብ ውፅኢት ናይ መጽናዕታቶም ተመርኪሶም ዘተ ክገብሩን ነንሕዶም ክማየጡን ኤርትራ ድማ ካብቲ ውፅኢት ናይቲ መጽናዕቲ ንምዕባለ ንቁጠባ ንትምህርቲ ንጥዕና እቲ መጽናዕቲ ኣልዒልዎም ዘሎ ኣርእስታት 19 ዝተፈላለዩ ዓውድታት እዮም ስለዚ ኣብዞም ዝተፈላለዩ ዓውድታት ዝተገብረ መጽናዕታዊ ትምህርቲ ከዓ ትምህርቲ ስለ ዝርከቦ እቲ ዕላማ ቀንዲ ናይዚ ዋዕላ እቶም ምሁራት ነንሕዶም ክማየጡ ዘተ ክገብሩ ብዓብዩ ድማ ኤርትራ ካብዚ ዝተገብረ መጽናዕታት ተረባሒት ክትከውን ክብል ከለኹ እንታይ ማለት እዩ ንኣብነት ኣብ ዓውዲ መጽናዕቲ ኣብ ዓውዲ ትምህርቲ መጽናዕቲ እንተተገይሩ ዘሎ ሃጓፋት የለሊ መማሓየሽ ነጥብታት የምጽእ ንዑ ተጠቂምካ ኻት እቲ ናይ ትምህርቲ ሲስተም ከተማዕራሪ ናይ ትምህርቲ ኣካይዳ ከተማዕራሪ ኣብ ዓውዲ ቁጠባ መጽናዕቲ እንተተገይሩ እቲ መጽናዕቲ ድማ ኣብ ውሽጢ ኤርትራ ዝካየድ ስለ ዝኾነ ንባይታ ናይ ኤርትራ ዝገልጽ ስለ ዝኾነ ንባይታ ናይ ኤርትራ ዘንጸባርቕ ስለ ዝኾነ ካብኡ ኩለን ዝተፈላለዩ ጽላታት ናይ ኤርትራ ክመሃራን ክዓብያን እየን ማለት እዩ ስለዚ ተቀዳማይ ዕላማ እዩ እቲ ካልኣይ ዕላማ ከም ዝበልኩኻ እቶም ምሁራት ነንሕዶም ክላለዩ ክማያየጡ ኔትወርክ ናይ ምትሕጋዝ ክፈጥሩ እዩ እቲ ሳልሳይ ዕላማ ከዓኒ ዝበዝሕ ግዜ ብዛዕባ ኤርትራ ንኤርትራ ዘይፈልጡ ሰባት እዮም ብዛዕባ ኤርትራ ዝዛረቡ ጭቡጥ ዘይኮነ ነገራት እዮም ዘውርዩ ከምዚ ዓይነት ዋዕላታት ክትውድብ ከለኻ ግን እቶም ኤርትራውያን ይኹኑ ወጻተኛታት ይኹኑ ብዛዕባ ኤርትራ ዝግደሱ ናይ ብሓቂ ካብ ኤርትራ መፅኦም ኣብቲ ባይታ ዘሎ ጭቡጥ ነገራት ስለ ዘቕርቡ ስለዚ ተሓቀኛ ምስሊ ናይ ኤርትራን ምንፅብራቕካ ይሕግዝ ማለት እዩ ናይ ብሓቂ ኣነ ሓቂ ንምዝራብ ናይ ብሓቂ ጣዕሳይ ተሰሚዕኒ ኣብዚ ኮንፈረንስ እዚ ክሳተፍ ዘይምኻለይ ኣነ ጆርጆ ስለ ተሳተፍኮ ፍሉይ ዝቕየር ነገር ነይሩ ማለት ኣይኮነን ወይ እውን ጆርጆ ስለ ዝጎድል ነይሩ ማለት ኣይኮነን ኣብሶሉትሊ ኖት ብውልቀይ ግን ክሪኦ ከለኹ እቲ መንፈስ ናይ ብሓቂ ተስፋ ወይ እውን ኣነ ፍሉይ መጽናዕታዊ ወረቐት ተቐርብ መደብ ነይሩኒ ወይ ሓሳብ ነይሩኒ ማለት ኣይኮንኩን ነብሰይ ከጋና ኣይደለኒ ብኣካል ኣብ ከምዚ ዓይነት ኢንቫይሮንመንት ናይ ኤርትራውያን ክሳተፍ ድማ ባህጊ ስለ ዘለኒ ድሓን ሓሊፍንሎ ኣብ ካልእ ግዜ ዝያዳ ኣነ ድማ ዝፈትዎ ኣብ ናይ ቢዝነስ ፕላትፎርም ናይ ቁጠባ ግስጋሴ ናይ ቁጠባ ኮንፈረንስ ኣብ ዝግበር ግን ኣብ ዝተኻለ መጠን ዝከኣለኒ ገይረ ክሳተፍ ክፍትን ምዃነይ ንነፍሰይ ነጊረ ኣለኹ ናይ ብሓቂ ድሓን ኣብዚ እናረኣና እውን ንኸይድ and contribution in debunking and rectifying the shifting negative narrative on Eritrea. This has been pursued for almost 2 decades now without let-up by major legacy media outlets and associated think tanks. ኣህግራዊ ዞባውን ዋዕላ መጽናዕቲ ኤርትራ ምሁራት ኣብ መጽናዕቲ ኤርትራ ክህልው ዝኽእሉ ተገዳስነት ዝድህስስሉ ኣካዳሚያዊ መድረኽ እዩ ተሳተፍቲ ምስ ኤርትራዊ መጽናዕትታት ዝዛመድ ሓሳባቶም ኣረኣዮም ትረኻታቶም ከካፍሉ ትፅቢት ዝግበረሉ ኣካዳሚያውን ምሁራውን ምትእኻውን ክበሃል ይከኣል እዩ ምስ ከምዚ ዝበለ መንፈስ ብምስማዕ ዕላማ ኣህግራዊ ዋዕላ መጽናዕቲ ኤርትራ ጸጋታት ምርምርን ምፍራይ ፍልጠትን ምድንፋዕ መድረኻት ምትሕባርን ምርበብን ምውዳብን ንመጽናዕቲ ኤርትራ ኣህጉራዊ ሓሳባት ምክፋልን መሃብን እዩ of national development and growth. In this context, it's gratifying to note that ሕጂ እንታይ እዩ እዚ ንሪኦ ዘለና መድረኽ I think ብፅቡቅ ዝኾነ ናይ ህፃናት ምርኢት እውን እዩ ተኸፊቱ ነይሩ ኣብ ኤርቲቪ ከይድኩም ረእይዎ እቲ ቀንዲ ትሕዝቶናቱ ናይ ብሓቂ ደስ ዘብል ኢንቫይሮንመንት ኤርትራ ድማ ክፉት ንነፍሳት ራይ ዘይኮነስ ንካልእ እውን ኣብነት ንምዃን ዞባዊ ሰላም ንምውሓስ ናይ ብሓቂ ከምዚ ቬኒዩስ እዚ ኣስመራ ፓላስ ቀደም ኢንተርኮንቲነንታል ንብኹም ስለ ዝፈልጦ ቀፃሊ ኢቨንት ዘእንግድ መድረኽ ክኸውን ይትምኒተይ ንዓይ ናይ ብሓቂ ኣነ ዝቐንእ ከምዚ ሰብ ተኣኪቡ ክመያየጥ ከሎ ለውጢ ካብዩ ዝመፅእ ተርዲኹም ኣለኹም ለውጢ ካብዩ ዝመፅእ ምክንያቱ ከምዚ ኢሎም ኣብ ሚኒስትርታት ተኣኪቦም ክመፁ ከለዉ ካብ ውሽጢ ዓድን ካብ ደገን እቲ ኣብ መንጎም ዝፍጠር ዝምድና
أمونغوم زجبر حدنت أمونغوم زفتر network أقاليل كازر أيكونن is gonna create another buzz إيرترا دما أب مجمريا نايت عامت نزنا جرز بمقبرة big milestone achieve جرا أبي نطبي حريمة كم زلها زرزلهم زحتنا إذا جس كولارس وانت صادفة ملو إذا مدرخ زي كابز عجي كابز استجبر مصنعتي بزح مصنعتها وتصحف مفتحيتات متيوم على لعلو كل جن كاب دقة بزح سكولارس نيرترا مهورات نيرترا كاب هارفارد زلو كاب كالي كاب سويدن كاب أوروبا بزحات أتيهم كم زلو ريال له سكولاتهم مستأوشت زلو تمكرو مستأوشت زلو بينو كاب دقة زمز حيلي كفترة زخل نجاري يلا مستأوشت زلو توهايدو بحده نيدقة حيلتاتون على أنا كم تعبيد كي مثلكم ويتم كحتي كي مثلكم إيرترا نيدقة حيلها يدليان مالتها يكونن جن إيرترا ننا إيرترا تقاطات راي موبيلايز مقباري زاد لي أزبل إمنة هلني إيرتراويان أب كل كورنا عنا عالم زلو أمتيخا مهوراتهم أب سبر أسمال أب بيزنس زلو أب كالي بروفيشنال تراح وفيروم زلو أب كل عود زلو إيرتراويان أمتيخا نزيوم كمي جركا تسرحهم تمسرحهم كمي جركا تتقملهم تزعبيه سرح زاد ليو كفالنا إيرترا خوي نزل رأينا عايشي كالوت هجرات نيدقة حيلي يدليانيو نيدقة إنفستر يدليانيو نيدقة كابيتال يدليانيو إيرتراونا يدليانا يبلني إيرترا المجمريا قدام النتاتا أفزبات راية تقرأ كونسولو مهناتو أزيق الجيف زخونة تساقا سب مالتيو أبدقة سلزلوا نسمتيو نفسو أكفو أبتا عدي يزبلالا كتما يزبلالا جزاخ قبرت تبقى ستراي تقول تباك ساكنك وي مخاناوي زرايكا It's a very simple نعيز الرأيني قليل نقريو مهناتو زياريكم سلسناكو أبقى لك نسجرس كنيشتي أبزقا نسمع كزارة بغلو تفتي درجة بعدمه نريخ لنا بزوبا ونكريخ لنا حاجة زبزحو كابزوم تساتف 700 إيرتراني أوشتهم كا تزبزح خفالو أبزي حتى روان بحرنا سنة تماهيرو قبل على درجات مرت زبزحي إذا مالتك توصيت ناي أو إيرترا زلو ناي تمرت توصيت يرينا مسؤول كسب كندي نمرمر زبوقعو من ساعات وتمارامرتي ناقش تمارامرتي بعدما نسبولو تمارامرتي فريمكم زلو كبرنا خير بحفشة انتينا نتصبي وانتي وكابد انتلنا سخونا مصنعتي أهلاخ خلولو كهلخ مالت تستقبر مصنعتي أما علاخ وعلالو هجي حدا خفت زعبي أهلاخي نايزي مصنعتي منكسير تاي مالت كابزي مصنعتا تبديسو لبوليسات قيس كله تكتقبر كله زحقزو مصنعتاتنا نبل زلنا مالت كابو إذن هاي العلوات كالات مرتناون كمو عينت حدا خفتهم أهلختي نايزي مصنعتاوي وصيت نايزي مصنعتي وصيت نايزي وعلاي داينا نبل زلنا أبدا حلف نوع وانات إذا تسنحي ناي كاريكلم تحشتنا أب العلوات كالات مرتي يخون ولا بكالوت كالاتنا بزح كابو بناي بوصعتنيا تاس تتصنعي بزعبانا زرب بوصعي خوينهم استغبو زصنعو بزح كابو أب جبرين زلو تحشتات ويكا ناي معرب أرادات زعبلو حدا عبلال زخوني ناي فريات ቅርጺ ይጽንሕ ይባላል ነዚ ኻ ሓደ ካብኡ ብውሽጣዊ ምርምር ተገይሩ እዚ ምርምር እዚ ኻ ኣብ መስርሕ ከም ሓደ ፍልጠት ፈሪዩ ኣብ ካሪኩለም ናይ ትምህርትና ኣብ ካሪኩለም ናይ ላዕለዎት ትካላት ትምህርትና ከም ዝኣቱ እንተገይርካዮ ሓደ ነቲ ጸንሐ ዓብላሊ ወይ ዝኾነ ኣፍራይ ናይ ፍልጠት ዘፍሪ ትካላት ኣብ ዓለም ሓደ ምርጫ ሓደ ኣልተርናቲቭ ኢኻ ትፈጥረሉ ዘለኻ ብኡ ቢልካ ኸኣ ነቲ ናይ ሕብረተሰብካ ተመክሮ ናይ ሕብረተሰብካ ፍልጠትን ምስ ዓለም ተላልዮን ትዝርግሖን ኣለኻ ማለት እዩ We are very, very happy إذ مدرخ زي أبي إيرترا تفتيرو عبيتي حلفتنا منجسي ساتف وزلو مهوراتنا إيرترا زغلس وزلو مدرخ كن رب مبكعنا تسفاناتنا ترز دي يبلو نزنا جرزي نزا أبزع عودي مصنعات قريب زلو حسوتات بفلا إذا ما كم تزبل زنبرة نعشت ولدو يساتفوا بمهلاهم نعشت ولدو عبي تبكروا نكرهبو عبي تمرتو نكرهبو أرأيك هونم سلزغل أنا بزا نفسي I'm very very happy نزنا جرزي إيرترا نزي سجون تزب مساعدة تحردما بكواليتي زخونة توريستس دماي مدمت ألكا كونفرنسس مالت بلو زخونة عين زيجا أبعد دقة 5 أتشيز قبر بفزع كي كون خليجن زينا كونفرنس توريزم زحات أجراتوني تكمالين سلزي إيرترا نايب حكي نمن سياتا سنحيلون ناي بحلاوي كوم عينت كونفرنس ناي قطباوي كونفرنس ناي كالا عينت ناي I don't know نسخاتكم وصغلو كوم عينت كونفرنس بمقبار أكن دسب زيجا نهاجر توريزم تراي زخيد
ቱሪዝም እናገበርና ሃገሩ ክርና ከደ ከሎ ተወሳኺ ኣብ ኮንፈረንሳት ክሳተፍ ከሎ ብሓንቲ እምኒ 2-3 ዑፍ ከም ተሃርሚ ዝገብረካ ንኣብነት ኣብዚ ወርሒ 6 ብዙሕ ሰብ ዓዱ ክርኢ ኣብ ዝኣትወሉ ኣብቲ ግዜቲ ኣገደሲ ኮንፈረንሳት ከምዚ እንድሕር ጌርካ ብብዝሒ ሰብ ክሳተፈ ይኽእል ካብ ደገ ስለምንታይ ኣብ ዓዲ መፂኡ ሎ ኣብ ሓደ ቦታ ድማ ኣብ ከምዚ ኻ ሲምፖዚየም ዝበሃል ስለዘሎ ኣብ ሲምፖዚየም ዝተፈላለየ ዓይነት ፕሮጀክት ናይ ቱሪዝም ድዩ ናይ ቢዝነስ ድዩ ናይ ካልእ ድዩ ናይ ካልእ ኣብቲ ቦታቲ ድማ ካብ ወከልቲ ናይቲ ሚኒስትርታት መፂኦም ተወሳኺ ሓበሬታ ስለ ዝቦት ህዝቢ ኣብ ሓደ ቦታ ከምዚ ዓይነት ኮንፈረንስ ብዙሕ ዕድል ይትፈጥረልካ ንሓደ ሰብ ኣብቲ ሚኒስትሪ ከይድካ ሓበሬታ ክትሓትት ካብቲ ናብቲ ክትከይድ ካብካብኪ ኣብ ከምዚ ኮንፈረንስ ኩላቶም ወከልቶምን ስታንድናቶም ናቶም ቦታ ድማ ስለ ዝሕዙ ኣብኡ ከይድካ ቀጥታ ኣብ ሓንቲ ቦታ መፂኻ ናይ ዝተፈላለዩ ነገራት ሓበሬታ ንክትወስድ ወላ ነቶም ወፃእተኛታት እውን ዝበለፀ ዕድል ይትፈጥረሎም ኣብ ሓደ ቦታ መፂኦም ኩሉ ዘድሊ ሓበሬታ ወሲዶም ብዛዕባ እቲ ሃገር ዘለዎም ስእሊ ብዛዕባ እቲ ሃገር ከምኡ ድማ ምሁራት ናይቲ ሃገር ኣበይ ክረኽቦም ኣበዮም ዝርከቡ ካብ ትብል ኣብ ከምዚ ኮንፈረንስ ከይድካ ገለገለ ሰብ ኣብ ከምዚ ኮንፈረንስ ከይድ ንምንታይ ይፈልጥኩም ኣለኹ ነቲ ኣብኡ ዝበሃል ዘረባ ዘይኮነስ ነቶም ኣብኡ ዝመፁ ዘለዉ ሰባት ንክረክብ እዩ ዝኸይድ ኣብዚ ኤሮፓ እየ ዝብለኩም ንኣብነት ኣነ ናብ ዱባይ ኣብ ዝኸደሉ እንታይ ኮንፈረንስ ኣሎ ኢለ ኣብቲ ኮንፈረንስ ሳተፈ ኣገዳሲ ሰባት ንክትረክብ ድዩ ኣገዳሲ ሓበሬታ ንክትረክብ ድዩ ወላ ናብቲ ኮንፈረንስ ዘሎ ቶፒክ ንዓኻ ብዙሕ ዘየገድስ ተኾነ ኣብቲ ቦታቲ ዝሳተፉ ሰባት ኩሉ ግዜ ብሉፃት ስለ ዝኾኑ ኣብ ስዊስ እውን ግዜ ክትረክብ ከለኻ ናይ ቢዝነስ ኮንፈረንስ ክህሉ ከሎ ድሕሪ ከይድካ ኣብቲ ተቐመጠሉ ዓዲ ከተማ እውን እንታይ ገብረካ ሓድሽ ሌላ ንክትፈጥር ንእሽተይ እዚኣ ክንሰምዕ እሞ ብኣገና ዝተፈላለየ ምርምራዊ መፅናዕትን ዘቕረበን እዩ ስነ ፍልጠትን ቴክኖሎጂን ስነ ፍልጠት መሬት ንዝብል ኣርእስቲ ብስፍሓት ኣቕሪቡ ዋና ሕጂ ኣብ ምንታይ ኣተኲረ ካብ ህዝብና 80 ካብ ሚእቲ ብሕርሻን ብመጓሰን ይነብር እዚ ክፋል ናይ ሕብረተሰብና እቲ ዝበዝሐ ኮይኑ ግን ድማ ብፀጋታት ዝተሓተ ቦታ ሒዙ ዘሎ እዩ ሕጂ ክንምዕብል እንተኮይና ነዚ ኣካል ናይ ሕብረተሰብ እዚ ካብቲ ዘሎ ቁርብቲ ሓፍ ከነብሎ ክንክእል ኣለና ሕጂ ሓፍ ከነብሎ ግን እቲ ላዕለዋይ ዝሓሸ እንታይ ሽሙ ዘሎ ብሓሳባት ፍረ ናይ ሳይንስን ቴክኖሎጂን ጥበብ ተጠቂሙ ነቲ ታሕቲ ከመይ ገይሩ ይሕግዞ ኣብዚ ከነተኩር ኣለና እዚኦም እውን ከምዕብሉ ምክንያቱ ነቲ ከማዕብሉ ኣብ ዝገብርዎ ፃዕሪ ዝሓሸ ውፅኢት ንምርካብ ሕጂ እዚ ኩሉ ኣነ እንታይ ይብል ትኽክል ናይ ብሓቂ እቲ ትሕዝቶ ኣብ ኒው ኬትኩም ክትርእይዎ ትኽእሉ ናይ ብሓቂ ኤርትራ ኣብዚ ሕጂ ኣትያቶ ዘላ መድረኽ ነፍሲ ወከፍ ኤርትራዊ ክሕጎሰሉን ክኮርዓሉን ዘለዎ ኩነታት እዩ ኣምላኽ ምሉእ ይግበሮ ናብ ፅቡቅ ገፁ ዝምዕብል ይግበሮ መሊሱ ዝበለፀ እዚ ሕጂ ተዘሪቡ ዘሎን ተባሂሉ ዘሎን ናብ ተግባር ኮይኑ ድማ እቲ ቁጠባ ሓፍ ክብለሉ ዝኽእል እቲ ኣብ ኤርትራ ዘሎ ህዝቢ ዓብ ዋጋ ዝኸፈለ ተረጋጊዩ ዝነብረሉ ሰላም ዘስተማቕረሉ ምዕባለ ዘስተማቕረሉ ብልፅግና ዘስተማቕረሉ ዓመት ይግበረልና ኣብ ምጅማር ናይ 2025 ስለ ዘለና ድማ ዓመተ ሰላምን ፍቅርን ቅሳነትን ርግኣትን ዕቤትን ትግበረልና እናበልኩ ናይ ሎማ ኣርእስቲ ኣብዚ ክውድየ ኩሉ ግዜ ነቲ ዘሎ ጌና ትዕምቆ ዘሎ ትንተና ብሕጂ ኢና ክነምፅኦ ምክንያቱ እንታይ ተባሂሉ ጌና ይወፀና ኣሎ ክወፅእ ከሎ ድማ ካብኡ ዝመፁ ድማ ኢንተርቪው ክገብሩ ስለዝኾኑ ንዑታት እውን ከነቕርበልኩም ክፍትን ኢና ላይክ ግበሩ ሰፖርት ግበሩ ከም ወትሩ ደገፍኩም ኣይተውሕዱ ንዓና ይኹኑ ንኤርቲቪ ንኩላቶም ቶም ሓበሬታ ዝህቡ ዘለው ላይክ ግበርዎም እናበልኩ ናይ ሎማ ኣርእስቲ ኣብዚ ክዛዝም እየ ምዝያ ሞራልኩም ሓፍ ተብል ደርፊ ድማ ክገድፈኩም أنت نخصصنا أنت إريتراوي سبب مرهاوي يبلون أبس قوزن كمان لسه أنا تلك لوني مع سكوي الوفا تفعلن كان بخاب بلد مفرازة سعر كايهم بخاب وشتغل بدرجة حقنات كعبي أنا بتحقق أنت حد القلبي كلنا تكعبي يقولون أبس وزن كمان بس أنت إريتراوي سبب مرهاوي يقولون أبس وزن كمان بس أنا تلك سيكونن متعنان زنق فتحي زقنعك خمقنان أنا يبل أنت نخصصنا ويتقدي أنت ويتفنان أنا تلك سيكونن متعنان زنق فتحي زقنعك خمقنان أنا يبل أنت نخصصنا
ኤሪትራዊ ፀበባ መርሃዊ የብሉን ኣበሳ ጓዝም ከመመሳ